ምክንያቱ ሲ ኣየን እቶት ሃልዩ እዩ። መብዛሕትኡ ህዝቢ ኤርትራ እኳ ሰላ ንስኹም ኣብ ወፃኢ ዘለኹም እዩ ዝነብር። እቲኣ ሓዋላ እያ። እቲኣ ሓዋላ ከዓ በቲኣ ሸርፊ ንሶም ዘውፅዋ መምርሒ ብባንክ ክሽረፍ ኣለዎ። ግን ኢትዮጵያዊ ነጋዳይ ምስ መፀ ናቱ ንብረት ምስ ሸጠ ካብቲ ባንክ ኣውፂኦም ሂቦሞ ዶላራት። ግን ኣነ ነደይ ወይ ንሓፍተይ ክሰደላ ተኾንኩ 100 ዶላር ከይዳ ኣብቲ ብላክ ማርኬት ምናልባት ዝያዳ ተረኸበት ንሳ ትእሰር። ዓጂብ ነገር እኳ እዩ። ዓጂብ ናይ ብሓቂ። እዚኣን ምልሻ ይኸውን። እቲኣ ቀዳሚት፣ እቲኣ ካልኣይቲ ሕቶ የመን ዲኻ ትፈቱ ኤርትራ? ኣነ ህይወተይ ኩሉ ኤርትራ እየ ኣሕሊፈ። ብዙሕ ፅቡቕን ሕማቕን ኣብቲ ዓዲ እየ ኣሕሊፈ። ስለዚ ሲ ምስኡ ዘተኣሳስረኒ ብስምዒት ይኹን በቲኦም ሰባት ዝቐበርኩም ኣብ ካልእ ጉዳይ እንዲኻ ኣቲኻና። የመን ኦፍ ኮርስ ከማን ዳርጋ ፈሊኻ ትርእዮ ኣይኮነን። ሃልካ ወሪድዎም ኣሎ ዝኸፍአ ነገር ኣብዚ ዓለም። ይደንግፁ ኸዓ ህዝቢ የመን ዋላ ሓንቲ የብሉ። ካብ ህዝቢ ኤርትራስ ፈሊኻ ዝረኣይ ኣይኮነን። ግን ሕማቕ ዕድል ኣጋጢሞ ሃብታማት ሚልያራት ዘለዎም ሰባት ኣብ መወዳእታ ገሊኡ ኣብ ታሽሙ ቀይሮሞ ብገንዘብ ጌርካ ከመይ ጌርካ ሰብ ትገዝእ። ናይዚኦም ከዓ ኣዝዩ ዝኸፍአ ከመይ ጌርካ ሰብ ምግዛእ ብገንዘብ ዓጃኢብ ኢኻ ትርኢ። ሚልዮናት ኣብዚ ትርጉም የብላ። ዋህዮታት ይሕዙ እንድዮም ካብቲኦም ጀዋሲስ። ሕጂ መብዛሕቶም ኣብ ጎኒ ስዑድያ ናይዚ ዓዲ ዓጃኢብ ነገር ኣብ ጎኒ ስዑድያ ከይዶም ዝዋግኡ ንስራሕ ኢሎም ዝኸዱ። ምክንያቱ እቲኣ ደሞዝ 1500 ሪያል ናይ ስዑዲ ኣብዚኣ ክንደይ እያ ትሽረፍ? ኣብዚኣ ስጋብ 300 400 ሽሕ ሪያል ናይ የመን መነባብሮ ናይ ሰለስተ ኣርባዕተ ሰባት፣ ኣርባዕተ ሓሙሽተ ስድራ ቤት። ስለዚ ሕቶ ናይ መርገፂ ኣይኮነን። ከይዱ ተሸቂሉ ወይ መይቱ ብኣ ገይሩ ይትርፍ ወይ ነቲአን ደሞዝ ናይ ኣርባዕተ ሓሙሽተ ወርሒ ገይሩ ነቲኦም ኣብ ትሕቲ እዚኦም ምቁፅፃር ኣንፃሮም ዝነበረ። ዝገርመካ ከዓ ይፋለጡ እዮም። ዝገርም ነገር ናይዚ ዓዲ ነዚ ምክንያት ከም ዝኸደ ዋጋ ቁሩብተይ ገንዘብ ክእክብ ስቕ ኢሎም እዮም ዘሕልፍዎ ብሎኮ። ኣይነግሮ ኣይዛረቦን እዮም። ስለተዋግአ ምስቲኦም ዋላ ሓንቲ ኣቲኻ ጥሪፍ ነቲአን ገንዘብ ንስኻ ሃብ። ዓጂብ ነገራት። ኢቭን ወላ ኣብቲ ድራማ ዝግበር ኣብ ሲነማ ከምኡ ይትርኢና ዘሎ ሕካያታት። ግን ኣብ መወዳእታ ናይ እዚ ናይ ፔትሮ ዶላር ገንዘብ መርገም እዩ ነዚ ከባቢ። ናይ ብሓቂ ዓቢ መርገም። ንዓና ኣትዮምና ከዓ ኤርትራ መወዳእቱ። እዚ ኩሉ ሓፍሓፍ ናይ ኢሳያስ፣ ሓፍሓፍ ናይ ኣብይ ኣሕመድ ቁሩብ ተይተኢን ገንዘብ ናይ ፔትሮ ዶላር እየን እምበር ኣበይ ዘለዉ ሰባት እዮም እዚኦም? ሓንቲ ክገብሩ ይክእሉን እዮም። ግን ኩሉ ግዜ ሓልዩ ሎሚ ነርካ ብጉዳይ ናይ ሓደ ውልቀ ሰብ ኩላ እቲኣ ናቶም ንግስነት ንቕነቕ ክትብል ጀሚራ ኣላ። ምናልባት እግዚኣብሔር መገዲ ፀሪጉሎም ኣሎ። ሓንቲ ውሕጅ ትወስዶም ንካርጭ ካብዛ ዓለም እዚ። ወድሓንኩም። ታንክ ዩ፣ ታንክ ዩ። ተመሊሰ ኣለኹ። ታንክ ዩ ኣልፍ። ጎድፋደር ኣለኻ ዶ? ጎድፋደር። ኣለኹ፣ ኣለኹ። ስማዕ ኣለኹ፣ ስማዕ ኣለኹ። ያ፣ ኣለኻ። ኦኬ፣ ታንክ ዩ። ኣቐዲመ ሰላምታይ ከቕርብ ደሊ ንጋሻ፣ ከምኡ ከዓ ነቲ ገዛ። ከምቲ ትፈልጦ ግዜን ንፋስን ኣይጽበየካን እዩ። ግዜን ንፋስን ኣይጽበየካን እዩ። እቶም ኣብ ደንበ ተቃውሞ ዝነበሩ እዚ ዝሓለፈ 17 ዓመት ጎድፋደር ወዲቕካ ኣለኻ። ጎድፋደር። እወ፣ ጎድፋደር ኣበይ ኣሎ? ንበይኑ ዛረብ ከየሉ ቀይሕ ሒዝና ሬድ ከነብል እስከ። ኦኬ፣ ጎድፋደር ትሰምዓኒ ኣለኻ? ወዲቕካ ጸኒሕካ። ትሰምዓኒ እንተለኻ ጎድፋደር ምልክት ሃበኒ እስከ። ጎድፋደር። ጎድፋደር ወዲቕካ ኣለኻ፣ ንበይንኻ ኣለኻ ትዛረብ። ኣይ ቲንክ ሕቶኻ ሕማቕ ኣላ ማይከይ። ኦኬ፣ ጎ ኦን፣ ጀርማን ናቲ። ኖ፣ ናትካ ጽቡቕ ኣላ፣ ናይ ጎድፋደር ሕማቕ ነይራ። ናትካ ጽቡቕ ኣላ ክቡር ሓው። ኦኬ፣ ጎድፋደር ወፂኡ ኣሎ ከማን መስለኒ፣ ወፂኡ ኣሎ። ኮምፒውተሩ ክስታይ ገይርዋ መፅእ ተስፋ ገብር። ጀርማን ናቲ ኣለኻ ዶ ክሳብ ጎድፋደር ዝመፅእ? ምስ መፀ፣ ኣብ ዝመፀሉ ግዜ ቀዳማይ ድሕሪ ዝኾነ። ሓሊፎምን እንዲዮም ሃይለ መንእሰይ። ዓንተዎ እዮም ከውዲቖምና ሓሊፎምኒ። መርሓባ ኣሊፍ ወዲ። ሰላማት ሰላም ኩልኹም ካብ ላዕሊ ክሳብ ታሕቲ ክቡራት የሕዋት። ክቡር ጋሻኻ ሰላም፣ እንኳዕ ደሓን መጻኻ፣ የቐንየልና። ቀይሲ ደይባትካ ኣላ። ኣሕመድ ቀይሲ ደይብካ ኣላ። መርሓባ መርሓባ፣ ስምዓካ ኣሎ። ኦኬ፣ ግርም። ኦራይ፣ እዚኣ ብዛዕባ እዛ ናይ ኣሕመድን ኣብይ ኣሕመድን ኢሳያስን እኳ ዳርጋ ኣብ ስዑድያን ገለያ ተኸሺና፣ ዋላ ኢህወደግ ወዲኡ እዩ። ነዚ ክንደይ ነዊሕ ኣኼባታት ገይሮም ወዲኦም፣ ገለ ምቅያራት ክንገብር ኢና ኢሎም ኢህወደግ ወዲኦም እዮም ነይሮም። ዋላ ሃይለማርያም ደሳለኝ ሲ ዋላ ኣስመራ ክኸይድ ቅሩብ እየ ገለ ኢሉ ተዛሪቡ ነይሩ። ግን ብኻልእ መንገዲ ትስራሕ ስለ ዝነበረት ኣይመለሰላን ኢሳያስ ማለት እዩ። ኣብይ ኣሕመድ ከዓ መዝሚዝዎ እዩ ነቲ ነገር እምበር ኣቐዲሙ ስዑድያ እዩ ገይሹ ነይርዎ። ኣብይ ኣሕመድ ኣብኡ እዩ ወዲእዎ፣ ብኢማራትን ኣብ ስዑድያን ወዲኦሞ ዝተሰርሐ ነገር እዩ። ግን ኣነ እታ ሕቶይ እንታይ፣ ኢትዮጵያስ ኣበየናይ ኩነታት እያ ዘላ? ምስዚ ናይ ሕጂ ናይ ኣገውን እዚኦም ናይ በዓል ራያ፣ ናይ በዓል ኣላማጣ፣ ምስ ዓፋር፣ ሓለይቲ ናይ ዓፋር ኮንካ ንትግራይ ንምኽባብ ዝኸይድ ዘሎ ይኹን፣ ወላ እቶም ናይ ትግራይ ኩነታት ብሓፈሻ እዚ ናይ ደቡብ ህዝቦች ምስ በዓል እዚ ናይ በዓል ጋምቤላ፣ እዚ ናይ በዓል ሶማል ዘጋጥም ዘሎ ኩነታት ሲ ከመይ እዩ? ኣብይ ኣሕመድ ከዓ ሓደ ከምዚ ኣፉ ዝዛረቦ ዘሎ ዶ መስለካ? ዋላ ሓደ ሕቡእ ዝኸፍአ ሓደ ዲክታቶር ንምዃን ዝኸይድ ዘሎ እዩ። ዋላ ነቲ ናቱ ካቤነ ከማን ከም በዓል ፎዚ ሃሽም ዓይነት የብዝሓሉ ኣሎ። ደቂ ኣንስትዮ ገለመለ ጠፋጥፎ ኣሎ። ሕጂ ሲ ከመይ እዩ የስግኣና ዶ ትብሎ እዚ ኣካይዳ ናቱ? ዋላ እዚ ስርዓት ብገለ ድሕሪ ታሽሙ ቢሉ ሲ ሰብ ይሰግእ ኢኖ፣ እዚ ስርዓት ክመጽእ እዩ፣ ከምዘይ ናይ ግብረ ሽበራ ዝኣሊ መሲሉ ንኢሳያስ ክሕግዞ ዶ ገለ በሃል። ንዓይ ግን ከምዚ ጠጠው ዝበለ ኮይኑ ይረኣየኒ። እቲ ስርዓት ንባዕሉ ሲ ኣብይ ኣሕመድ ከምዚ ሰራቂ እዩ ማለት፣ ልቢ ናይ ህዝቢ ኢትዮጵያ ናይ 9 ሚልዮን፣ ናይ 90 ሚልዮን ህዝቢ ዝሰረቐ ሰራቂ እዩ። ብጥዑም ዘረባ ማለት እዩ። በቲ እስላም ኾን በቲ ጴንጠ ኮይኑ ክብደሊ፣ በቲ ብትንቢት ከም ዝመፀ፣ በዛ ኣዲኡ ዝረኣየቶ ብንጉስ ክኸውን ከም ምዃኑ ብቆልዑ ዝነገረቶ ዳርጋ ተፍቲ ነገር። ድሓር ከዓ ኣብ ዕልዋ ከዓ ዕልዋ ክገብሩ መፅኦም ክቐትሉኒ እዮም ፈቲኖም ኢሉ ክልተ ዘረባታት ተዛሪቡ ነው የዋቕዓ ኣሎ ነታ ሃገር። ኣነ ከም ዝሪኦ ዘለኹ ከምዚ ገያሻይ ውሕጅ ዓይነት ኣባይ ዓይነት እዩ። ለኻኺምዋ ክጠፍእ ንኢትዮጵያ ዝመፀ እዩ ዝመስል። ግን ከምዚ ናይ ስልጣን ፅምኢ ዘለዎ መስል እሞ ከመይ ትገልፆ ነዚን ብሓፈሻ እቲ ናይ ስዑድያን የመንን ናይ ኢማራትን ከ ነዚ ናይ ኤርትራ ኢትዮጵያ ሰላም ሲ እሰን እየን ከሺነንኦ ይብል። ማይክ ፍሪ። ብዛዕባ እቲ ኣቐዳመይቲ ሕቶኻ እኳ ብዙሕ ስለ ዘይፈልጦ ኣነ እቲ ሽግራት፣ ውሽጣዊ ሽግር ናይ ኢትዮጵያ ክምልስ ኣይክእልን እየ። ብፍላይ እዚ ናቶም ቀቢላታት ብሄር ገለ በለ ጀነራል እንተዘይኮነ ኣብ ውሽጢ ኢትዮጵያ ልዕሊ 2 ሚልዮን ስደተኛታት ኣለዉ። ከይሲ ልዕሊ 2 ሚልዮን ስደተኛታት ድሕሪ ኣብይ ምሕማድ፣ ኣብይ ኣሕመድ ምስ መፀ ልዕሊ 2 ሚልዮን። ሓቲትካ ውረድ ክቡር ሓወይ፣ ክደፎ ይመልሰልካ እሞ ዳሕራይ። ኣነ ግርም እኮ ዝብለካ እቲ ኩነታት ናይ ኢትዮጵያ ኣነ ኢን ዲቴል ዝፈልጦ ነገር የብለይን። ኣብቲ ውሽጣዊ ሽግራት ናቶም ጀነራል እንተዘይኮነ፣ እዚ ጋምቤላ ገለመለ ገለመለ ዝበሃል እኮ ኣነ ብዙሕ ኣይፈልጦን እየ። ሓንቲ ጆክ ነይራትኒ ከዓ ኩሉ ግዜ ደግመላ። መጀመርያ ኣዲስ ኣበባ ምስ ረኣኽዋስ፣ እዚኦም ጥዑማት ህዝቢ ኢና ንዋጋእ ነርናስ ንጋገ ከይንህሉ ገለመታት ጆክ የምፅኦ ነይረ። ማለተይ ሲ ኣዝዩ ዕሙቕ ዝበለ ብዛዕባ ኢትዮጵያ ዝፈልጦ ነገራት የብለይን። ኣነ ኢትዮጵያ ብምንታይ እየ ዝወስዳ ነይረ? በቲ ዝገበሮ ግፍዒ ኣብ ህዝቢ ኤርትራ። እምበር ናቶም ውሽጣዊ ኩነታት ኣነስ ይዕልሉ ይሰምዕ እዮም ተጋደልቲ፣ ብፍላይ እቲኦም ምሁራት ብሓንሳእ ንሰርሕ ስለ ዝነበርና ኣብቲ ዜና ኣብቲ ፖለቲካዊ ስራሓት ንሶም የምፅኦ ካብኦም ዝሰምዖ ዝነበርኩ እምበር ኣነስ ብተገዳስነት ኢንዲቴል ኣትየስ ከምዚ ክኸውን ኢሉ ከም ናይ ክትንትኖ ይፈላለ እዩ። ኦፍኮርስ እዚኣ ሓንቲ። ክልተ ኣነ ንስኻ ምስቲኣ ሕቶ ተቕርቦ ዝነበርካስ መልስታት ኢኻ ተቕርብ ነርካ። ኣነ ዳርጋ ምሳኻ እየ ዘለኹ። ከምዚ ፊክሽን ኮይኑ ይረኣየኒ። ከምዚ ኣክተርስ ናይ ብሓቂ ፖለቲካል ኣረኣእያ ዘለዎም ናይ ርሑቕ ኣይኮኑን። ናይ ኣጋጣሚ ታሪክ ደምፆም በዓል ኣብይ ኣሕመድ ይኹን እቲ ኩነታት ብኸመይ ኣተሓሕዛ ናቶም ጉያ ጉያ ከድካ ምትዕራቕ ስጋብ ሕጂ እቲ ቀንዲ መሰረታዊ ሕቶ ናይ ዶብ ከይተፈትሐስ ድሮ ድሮ ብሓድነት ምዝራቦም ከምዚ ፅልኢ ዘለዎም ኣብ ልዕሊ እቲ ናይ ትግራይ ዝሓለፈ ምምሕዳር ከመይ ጌርካ ንዑ ኮላፕስ ከም ትገብር ከምኡ እዚ ፖለቲክ ፕሮግራም ኣይኮነን። ሓቂ እዩ ኣብቲ ምምሕዳር ናይ ህወደግ ብዙሕ ምቅያራት ተፈጢሩ ንሱ ከዓ ኩነታት ደምፆ እዩ። ግን ኩሉ ተገምጢሉ ከዓ ኩሉ ዕዳ መወዳእታ መን ክኸፍሎ እዩ እቲ ዕዳ ዝገሄር ዋንኡ። ኣብ ናትና ንመለስ። ኣነ መስለኒ ኣብ ብዙሕ ዓሚቕ ኣቢልና ክንኣቱ ስለ ዘይደለኹ እዩ እምበር እዚ ኩነታት ኣዝዩ ንእስያ ክምዝምዞ እዩ ዝደሊ ዘሎ። The last saver ናይ ኢትዮጵያ ሓድነት ንሱ ከም ዝኸውን ናቱ ኬዝ ኣብዚኣ እያ ትረኣይ እምበር ጠፊእዎ ኣይኮነን ዝግበር ዘሎ። ንሶም ከዓ ጉያ ጉያ ኣብ መብዛሕትኡ ኣነ ኣካይዳ ናይ ኣብይ ኣሕመድ ትገርመኒ። ዑስማን ሳልሕ ምስ በፅሐስ ፕራይም ሚኒስተር ከይዱ ይቕበሎ ኢቭን ብፕሮቶኮል ንኢትዮጵያ ዝጥዕም እውን ኣይኮነን። ስጋብ ክንዲ ምንታይ ኢኻ ተሃንጢኻ ዘለኻስ ነቲ ናትካ ኩነታት እንታይ ሽሙ ንክትገብር ኣላየንስ ቃል ክዳን ምግባር ምስዚኦም ናይ ጋልፍ የዋፅእ ተራእዩ እኳ እዩ ሱርያ ኣብ ነንሕድሕዶም ከዓ ተራእዩ። ውግእ ናይ የመን ንገዛ ርእሳሲ እዚ ድዩ ሓሊፍዎም ስጋብ ክንዲዚ ኩሉ ወራቅቲ ናትካ ትድርብዮ? ኦኬ ንስኹም ትደልዮ ንሕና ክንገብሮ ንኽእል ኢና። እንታይ ምልከተካ ንስኻ ውግእ ናይ የመን? ኣነ ከም ዝረኣየኒ ኣብ መወዳእታ ኢትዮጵያ ንገዛእ ርእሳ ኣብ ካልእ ሕማቕ ዝኾነ ዓይነት ኩነታት ክትኣትዋ። ምክንያቱስ ብከምኡ ዝእለ ጉዳያት የለን። ኦፍኮርስ ናይ ማጆሪቲ ናይ ኦሮሞ ኣሎ። እዚ ኣይተረስዕ ኢቭን ኣብቲ ወያነ ከለዉ ዝረስዓው ስኢሎም ሸለል ዝበልዎ ኬዝ ኣይኮነን። ናቶም ምምሕዳር ነይርዎም፣ ፌደሬሽን ነይርዎ፣ ናቶም ባጀት ነይርዎም፣ ገለመለ። ግን ስለምንታይ እዩ ኣዝዩ ኣተኪርካ ምጥማት ኣብ ሕቶ ናይ ወያነ? ማይክ ወዲቓ ኣላ። እወ፣ ማይክ ወዲቓ ኣላ ጋሻና፣ ወዲቓቶ ኣላ። እወ። ኣቦና ኣልቀይሲ ወዲቓቶ ኣላ። እስከ ወፂኡ ኣሎ፣ I think። ወፂኡ ከዓ እቲ ኮምፒውተር፣ ኢንተርነት ናይቲ ዓዲ ከምኡ። ኢንተርነት ናይቲ ዓዲ ከምኡ። ቁሩብ ንፀምሞ፣ ቁሩብ ንፀምሞ ክሳብ ዝምለስ። እስከ ኣብ ሪጋ ዱለት ኣሎ ሊዮኒ። ኦኬ። መፂኻ ኣለኻ ጎድፋደር። ኦኬ፣ ጎድፋደር መፂኻ ኣለኻ። ድሕሪ እዚኣ መልሲ ክንበካ ኢና ማይክ ጎድፋደር። ጋሻና ኢንተርነት ናይቲ ዓዲ ፀገም ኣለዋ፣ ተፀመሙና። ካብ የመን ኮይኑ እዩ ዝኣቱ ዘሎ። እስከ ንፅበዮና ጋሻ ሓንሳብ። ሓንሳብ ንፅበዮ። ኣድሚን ተኸታተሉ ከም ገለ እንድሕር ኣትዩ ሬድ ኦፍ ንገብረሉ። ታሕቲ ኮምፒውተር ያ ኣይኣተወን ኣሎ በዚ ናተይ ትሪኦ ዘለኹም። ሃይለ መንእሰይ ሓወይ፣ ዕረፍቲ ተሓተኖ። ኣንተ ወይ ኣቶ መሓሪ ዕረፍቲ ሕተቶ ገለ ነይሩ። እወ፣ 2 ሰዓት ዳርጋ ገይሩ ምሳና። እወ፣ ብዙሕ። ኣሎ፣ ይቕሬታ። ኣሎ፣ ትሰምዑኒ ኣለኹም? እወ፣ ኣለኻ፣ ኣለኻ ኣቦና። እወ፣ ጀነሬተር እያ ጠፊኣ። ምኽንያቱ ኣብ ኩነታት ሜዳ ኢና ዘለና ኣብዚ ዓዲ። ናይ መጠንቀቕታ ሂቦምና፣ ዳርጋ ርብዒ ሰዓት ተሪፉኒ ኣሎ ማለት እዩ። ብድሕሪ ኤሌክትሪክ የጥፍእዎ እዮም። እዚአን ዘለዋ ገ ክምልስ እየን ነዚአን ሕቶታት። ክቕፅል ስማዕ ኣለኹ? ኣሎ። እወ፣ ይስማዕ ኣሎ፣ ኣሎ። ጽቡቕ ይስማዕ ኣሎ። እዚ ናይ ኤሌክትሪክ ከዓ ርስዐ እቲ ሕቶ ካልእ፣ ኣነ ዳርጋ ምሳኻ ይሰማማዕ እየ። ኢትዮጵያ ንገዛእ ርእሱ ሓደገኛ ኩነታት፣ እቲ ሃገር ከም ዝኣተወ፣ ኤርትራ ንገዛእ ርእሳ። ምኽንያቱ ሲ እንታይ እዩ እሞ እቲ ሰላም? ሰላም ሲ ክበሃል ከሎስ፣ ምስ ምቅያራት ኩነታት ፖለቲካዊ፣ ማሕበራዊ ናይ ህዝቢ ክተኣሳሰር ኣለዎ እምበር፣ ሰላም ንሰላሙስ what it means? ዋላ ሓንቲ ትርጉም ይብሉ። ንገዛእ ርእሱስ ከባቢ ዝተተንከዉ ምናልባት እንዳኸፍአ ከይድ። ስለዚ ኩሉ ናይቲ ዓበይቲ ዝኣለሞ ነዚ ኩሉ ነገራት ዝበሃል ከዓ ንገዛእ ርእሰን ኣብ ዓብዪ ሽግራት ከም ዝኣተዋ ኩላትና ንከታተሎ ኣለና። ሕቶ ናይ መሓመድ ብን ሰልማን ጉዳይን መሓመድ ብን ዛይድ መዓልቲ መዓልቲ ዝወፅእ ዘሎ ሓቅታት ብዛዕባ ምኽታር ናይዚ ሰብኣይ እዚ፣ ንዕኦም ኣዝዩ ደንጀር ንምህላዎምን ዘይምህላዎምን፣ እዚ ኩሉ ተደማሚሩ ናይ ብሓቂ ኣዝዩ ተኣፋፊ ዝኾነ ኩነታት እዩ ተፈጢሩ ዘሎ ኣብ ኤርያ። ይመስለኒ ምቕታል ናይ ካሾግጂ ሓንቲ ኤክሲደንት ካብ ዝገሄር ዝመፀት ክንገላገል ናይ ብዝሒ ገንዘብ ናይዚኦም ሰባት ንሱ እዩ እቲ ሽግር ዝፈጠሮ። ጌም ናይ ኢሳያስ ከም ዝበልክዋ ምናልባት እየ ዝብል ዘለኹ፣ ናይ ገዛ ርእሰይ ኣረኣእያ እዩ፣ ምስቲ ዘለኒ ፍልጠት ብዛዕባ ናይቲ ሰብኣይን ናቱ ኣምቢሽን። ምናልባት ንሱ ሙራሃና ይበሃል ብዓረብ። እዚኣ ከም ታሽሙ ስለ ዝተረዳእቶ መወዳእትኡ ከም ጃንኪዝ ካን ንሱ እዩ ዝፈትሖ ነቲ ሽግራት ናይቲ ኤርያ። ተቐላጢፍካ ምትዕራቕ ምስ ሶማል፣ ተቐላጢፍካ ምትዕራቕ ምስ ጅቡቲ፣ ብጀካ ናይ ሱዳን እዮም ኣልዮም። ምክንያቱስ ናይ ሱዳን እቲ ትእዛዝ ካብቲአን ዓበይቲ ስለ ዝመፅእ፣ ምትእስሳር ናይ ሱዳን ምስ ቀጠር ስለ ዝኾነ። ስለዚ ዝመፅእ ዘሎ ግዜታት ብዙሕ ነገራት ክርእየና እዩ። ንሕና ጥራይ ኣብቲ ናትና ኩነታት ንተኩር። ናትና ኩነታት ክእለ ኣለዎ። መእለዩ ከዓ ሓድነትና ክትርር ኣለዎ። ኮምፕሮማይዝ ከም ዘይብሉ ሕቶ ናይ ሓድነት። ምክንያቱ ንዓና ኣጥፊኡና ዘሎ፣ ሓድነትና ኣዝዩ ስለ ዝተተንከፈ እዩ። እምበር ካልእ ነገር ኣይኮነን። ምህላው ናይ ኢሳያስ ዋላ ሰብ ዋላ ናቱ ፀጥታ ዋላ ከላም ፋርግ ዋላ ክንደይ ገንዘብ ሒዙ ከም ዘሎ፣ ብቐሊሉስ መን በዲህዎ? ብርሃነ በርሀ በዲህዎ። ኣብ ውሽጡ ኮይኑስ እቲኣ መፅሓፍ ፅሒፉ ብዘይግድስ ዓይነት ናይቲ መፅሓፍ ዋላ ደምፅኦ። He's not politician after all። ግን እቲ ስርዓት ኣበይ ከም ዝበፅሐ ይረኣየካ። እቲ ስርዓታት ኣብዚ ከባቢ ክተኽልዎ እንደልዩ ሲ ከም ዘይዕወቱ ይረኣየካ። ግን እቲ ዋጋ ዝኽፈል ክንደይ ምዃኑስ ንሱ እዩ ዘፍርህ። ጠፊሾም እዮም፣ ኣኺልዎም እዮም ኢልካ ሲ ዘይምቕሳን ዋጋ ዝኽፈል ኣሎ። እዚኦም መንእሰያት ናትናስ ንሕና ቅሩባት ኢና ዝኾነ ነገር ክንገብር ዝብሉ ሓደ ካብቲ ዋጋ ዝኽፈል ምዃኑ ኣብ ዝመፅእ ዘሎ ግዜ ክንፈልጥ ይግባእ። ብድሕሪ ሕጅስ ኣነ እብን ንሕና ከም ውልቀ ሰባት፣ ዝዛረብ ብዛዕባ ምፍልላይ ናይዚ ህዝቢ ፈሊኻ ዘይምርኣዩ ካብቲ ስርዓት ሓደ ዓይነት እዩ። ምክንያቱስ ኣዝዩ ሓድነት ናይ ህዝቢ ኤርትራ ንሳ እያ ውሕስነቱ፣ ካልእ ውሕስነት የብሉ። ዋላ ኩሎም ድሕር ተኣኪቦም ኖን እዚኦም ዝጠፈሻ ሃገራት ገንዘብ ስለ ዘለዎን ዝኾነ ብግዲ ግዛእ ዝጥምታ ዝገብርዎ ዘለዉ ታሪክ እዚኦም ሕውቲ ኣነ ብዛዕባኦም ክዛረብ ኣይደለኹም፣ ግን ዝገብርዎ ዘለዉ ታሪክ እዚ ዓጂብ። ኩሎም መብዛሕቶም እኳ ንሕና ካብኦም ንሓይሽ ነርና፣ ሽዳ ነይሩና፣ ሽዳ የብሎም። ሽዳ ዘይብሉ ሲ ከመይ ዝኣመሰለ ታንኪ ኣብራምዝ ናይ ኣሜሪካ ዘማርኽ ዓጂብ ነገር ኢኻ ትርኢ። ህዝቢ ድሕር ወሲኑ ሓድነቱ ድሕር ኣደልዲሉ ካልእ ታሪክ ከም ዝገብር እዚኣስ ክንኣምነላ ይግባእ። ወደሓንኩም። ተስፋ ይገብር መሊሰ ኢኹም። እወ ስማዕ ደለኹ፣ ሕጂ ስማዕ ደለኹ። ይሰምዓካ ኣለኹ፣ ኣነ ይሰምዓካ ኣለኹ። ኦኬ፣ ኣነ እንታይ ዝብል ዘለኹ፣ እታ ሕቶይ እቶም ምስቲ ስርዓት መሳርሕቲ ዝነበርኩም ሲ ነቲ ስርዓት ገዲፍኩም ምስ መጻኹም ጀነራላት፣ ሚኒስተራት፣ ኣምባሳደራት ብዙሓት ኢኹም ዘለኹም። ስለምንታይ ኢኹም ሓቢርኩም ኣንጻር ስርዓት ዘይተቃለስኩም? ምክንያቱ ሓቢርኩም ንስኻትኩም ተሰማሚዕኩም ነቲ መንእሰይ እውን ክትውድብዎ ትኽእሉ። ስለምንታይ ኢኹም ከምኡ ዘይገበርኩም? Thank you። ጽብቕቲ ሕቶ እያ። ናይ ብሓቂ ጽብቕቲ ሕቶ። ናትና ስንፍና ክኸውን ይኽእል እዩ። ናትና ስንፍና፣ ናትና ባክግራውንድ ከዓ ሓደ ካብቲ ዝኸፍአ ነገር ምናልባት ኩላትና ኣብቲ ውድብ ተጠሪፍና ነርና፣ ግን ኣሎ ናይ ወዲ ሰብ ጉዳይ፣ ሰባት ነንሕድሕዶም ኣይሰማምዑን። ኩላትና ካብቲ ስርዓት ዝመፀና፣ ካብ ህዝባዊ ግንባር ዝመፀና ኩላትና ቁኑዓት ማለት ኣይኮነን። ንሕና እውን ቬሪ ኣይዲያል ዝኾነ ዓይነት ኣረኣእያ ክህልወና የብሉን ብዛዕባ ምስ ህዝባዊ ግንባር። ኣነ ንበል ንኣብነት ዝኽብሮም ኣሎ፣ ዘይኽብሮም ሰባት ኣሎ። እዚ ናተይ ኣረኣእያ እዩ። ግን ዶም ሚንስ ምስኦም ኣይሰርሕን፣ ናይ ግድን ክሰርሕ ኣለኒ። እዚኣ ክትሕስበላ ዘላ እያ። ብፍላይ ኣጸቢቖም ኣዕሚቖም ዝፈልጥዎ ነቲ ስርዓት ሲ ከመይ ገይሮም ተረኦም ከም ዝፃወቱስ ናይ ዝመፅእ ዘሎ መድረክ ስራሕ ክኸውን ይግባእ። ብውሕዱ ብውሕዱ ናይ ፖለቲካ ኣረኣእያ ወጊድናስ ብሕልና ንዓና ልዕሊ ሰብ ይድርኸና። ምክንያቱስ ህይወትና ኢና ኣጥፊእና። ከም ሓቂ እንተመፃና ክንዛረበሉ ግን ናይ ነብስኻ ረሲዕኻ ከማን ዝግባኣካ ነገር ኣብዚ መድረክ ዓብዪ ምዃኑ ኣነ ከም ኣሕመድ ኣልቀይሲ ቅሩብ እየ ኣነ ብዝኾነ ሰብ ክሰርሕ። ካብዚ ንላዕሊ እንታይ ኢና እሞ ክንብል? ኣነ ዓብዪ ሓላፍነት ኣብ ልዕሊ እዚኦም ሰባት ከምዚኣ ዝገለፅካያ ዓብዪ ሓላፍነት ታሪኾም ብፅቡቅ ክድምድሞ ተሪፎም ኣሎ። ንእሽተይ መልእኽቲ ክምልእዋ ኣብ ነፍሲ ወከፍ ሕልና ክትሰፍር ዝግባኣ ነገር ኮይና ትስምዓኒ። ልዕልና ዝፈልጦ ነቲ ስርዓት የለን፣ ልዕልና ዝፈልጦም ነቲኦም ሰባት የለን። ንሕና ናትና እጃም እቲ ዝዓበየ ከመይ ጌርካ ተቃልዖም ነዚኦም ሰባት? ከም ሱፐርማን ዝግለጽ ኢሳያስ is nothing። ሰላቲ ተጋደላይ እዩ ሰብኣይ ኮይኑ እምበር ናቱ ሽጣራ ኣይኮነን። ናቱ ብልሓት ስለ እቲኦም ጀጋኑ ዝሞቱ ንዕኡ ሰብኣይ ገይሮሞ። እዚኣስ ክንፈልጣ ኣለና ኣጸቢቕና። ኣነ ተራ ናይቶም ዝተኣሰሩ G15 እንታይ ከም ዝነበረ ብታሪክ ናይ ህዝባዊ ግንባር ምናልባት ሓንቲ መዓልቲ ክዛረበላ እየ። ኣነ ዝሪኦ ዝነበርኩስ ዝዕዘቦ ዝነበርኩስ ተረኦም ብቐረባ ስለ ዝፈልጥ ንሶም ኣይነበሩን ይኸውን። ኢሳያስ እዚ ኣብ ህይወቱ ኣስለን ኣይምስተረኣየን። ከምኡ ከም ዝኾነ ሰብ እዚኣ እታ ሓቂ ስለ ዝበድህዎ እዩ ተቐላጢፉ ኣስዎም ቀቲልዎም። ተወዲኣ ዝተረፈ ከዓ ተባሪሩ ከይዱ። ኣብዚኣ እዋን ከዓ ናቶም ሓላፍነት እቲኦም ተሪፎም ዘለዉ። ኣነ ናይ ህዝባዊ ግንባር ኣይኮንኩን። እቲኦም ካልኦት ናይ ተጋድሎ ሓርነት እቲ ጉዳይ ጉዳይ ናይ ህዝቢ ናይ ሓደ ህዝቢ ብሽም ውድባት ኣይኮነን። ግን ምኩራት ሰባት ናቶም እጃም ዓቢ ምዃኑ ኣብዚ መድረክ ናይ ብሓቂ ኣነ ይስምዓኒ እዩ። ሕፅረት ናቶም ከዓ ናይ ብሓቂ ዓብዪ ጉድለት ኣብ ልዕሊ ህዝቢ ኤርትራ ይፍፅሙ ኣለዉ እዚኦም ሰባት። ኣነ መፂአ ክሳተፍ ከለኹ ባልቶክ ዝፈልጦ ነገር የብለይን ብዛዕባ ባልቶክ። እቲኣ መልእኽቲ ናተይ ከመይ ገይረ ኣነስ በቲኣ ናተይ ፍልጠት ከመሓላልፋ ንኻልኦት፣ that's all። ዝረብሖ ነገር የብለይን። ገለ መታት ናይ ሕልና ሕቶ እዩ። መቐፀልታ ነቲ ቃልሲ ናተይ ኮይኑ ዝስምዓኒ። ዝቕበሎ ዘረባ ይህሉ፣ ዘይቕበሎ ዘረባ ይህሉ፣ ግን ኣነ ኣይግድሸንን እዩ መን ተቐቢሎ መን ኣይተቐበሎን። ንዓይ ዝግድሸኒ ናተይ መልእኽትስ ስቲል ቀፃሊ ምዃኑ ርዱእ ክኸውን ይግባእ። እዚኣ ሓላፍነት ናይ ኩላትና እያ። ንሱ ከዓ መምዘኒ ክኸውን ይግባእ ነቲኦም ሕፅረት ዘርእዩ። ህዝቢ ክከታተሎም ኣለዎ። ምክንያቱ ፍሉጣት እዮም በሽማት፣ እንተ ናይ ተጋድሎ ሓርነት እንተ ናይ ህዝባዊ ግንባር። ኣብዚኣ ቁኑዕ ኣለኻ፣ ምሳኻ ኣለኹ ኣነ። ኦኬ፣ ታንክ ዩ ጋሻና። ዱለት ኣለኻ ዶ? ዱለት። ቁሩብ ተሪፋ እቲኣ ኤሌክትሪክ። ኦኬ፣ ናይ መጨረሽታ ሕቶታት በሪና እስከ ከነፋንወካ። ኣይ ቲንክ ዱለት፣ ናይ መጨረሽታ ሕቶኻ እስከ ሕፅር ኣቢልኩም ኣቕርብዎ፣ ግዜ የብሉን ጋሻና፣ ኤሌክትሪክ ቁረፅ። ማይክ ሕማቕ ኣሎ ዱለት፣ ማይክ ሕማቕ ኣሎ እስከ። ኦኬ፣ ክንቅፅል። ማይክ ብጣዕሚ ሕማቕ ኣላ ዱለት። ኣይ ቲንክ ጠሊማትካ ማይካ። ሊዮን ኣለኻ ዶ? ሊዮን። ኣለኹ፣ ኣለኹ። ስማዕ ኣለኹ ደ? ሓደ ሓደ ክብል። ስማዕ፣ ኣነስ ኣለኹ። ሓደ ሓደ። ኦኬ፣ ታንክ ዩ፣ ታንክ ዩ። ገዲም ተጋዳላይ ኣቦና ኣሕመድ ኣልከይሲ፣ ትሕቶይ ቅልጡፍ ቅልጡፍ ክብል መስቲ ዘለኻዮ ኩነታት፣ ሓፈሻዊ ብኩሉ ክትገልፆ ፀኒሕካ፣ እቲ ጂኦፖለቲካውን እቲ ሃዋህው ደጋውን ውሽጣውን ፖለቲካዊ ኩነታት ዘለናዮ ኣብ ምግላፅ ፀኒሕካ፣ እቲ ሓበራዊ ሕቶታት ማለት እዩ። እቲ ኣነ ሓተካ ደልየ ዘለኹ፣ ከም ኣብቲ ኣባል ማእከላይ ሽማግለ ምንባርካን ዝነበረካ ተራን ኣብ ምህናፅ እቲ ፖለቲካዊ ውድብ ናይ ህዝባዊ ግንባር ዝነበረካ ፅፍሕታትን እሞ መዞም ሕጂ ተሪፎም ዘለዉ ኣብቲ ስርዓት ኣባላት ብኣካል፣ ብሞራል፣ ብድልየትን ብኣፍልጦ ፖለቲካ ኣዚኻ ስለ ትፈልጦም፣ ሃናፂኦም፣ መሃሪኦም፣ ፈጣሪኦም ክብለካ ስለ ዝኽእል፣ ምስቲ ናትካ ባዮግራፊ ዘለና ሓበሬታ፣ እዞም ሰባት እዚኣቶም ንለውጢ ነቲ ዝኽየድ ዘሎ፣ ምስዚ ሕጂ ኩነታት ተፈጢሩ ዘሎ ኣብ ውሽጢ ንዝገብርዎ ለውጢ ምልዓል ሕቶ ድልውነቶም ስጋዕ ክንደይ እዩ ትብል? እዚኣ እያ ሕቶ። ኣነ ብጥንቁልና ክዛረብ ኣይደልን እየ፣ ምክንያቱ እቲ ናተይ ኮንታክት ኣዝዩ ውስን እዩ። ግን ሓንቲ ነገር ክነግረካ፣ ቅድሚ ኣርባዕተ መዓልቲ ካብ ሓንቲ ዓዲ፣ ሽማ ከዓ ዘይምዝካር ይሓይሽ፣ ሓደ ብፃይ ደዊሉለይ ካብቲኦም ገዳይም፣ ፅቡቅ እንታሽሙ ኣለዎ ማለት እዩ። ግን ኣነ ዝፈልጦ ነገራት ኣሎ። ቅንዕና ናይቲ ሰብ ይፈልጥ፣ ዘጋጠሞ ነገራት፣ ዝበርከቶ ጅግንነት፣ ብዙሕ ነገራት ናቱ ይፈልጥ። እሱ ብዛዕባ ኩነታት ናተይ ገለመታት ኢሉ ደዊሉ። ሕጂ እቲ መስመር ፅቡቅ ኣይነበረን። እሞ ኣነ ፀኒሐ ድሕሪ ሳልስትስ ክድውለልካ እየ እምበር እቲ ናይ ዓድስ ትከታተሎ ኣለኻ፣ እዝግሄር ዋንኡ እቲ ዓዲ ኢሉ ደምዲምዋ እቲኣ ነገር። ሕጂ ንሳስ ከም መዐቀኒ ንውሰዳ። ከምኡ ዓይነት ሰብ ክዛረበካ ከሎ፣ ዋላ እቲ ኣብ ስርዓት ዘሎስ ኣኽር ብጀካ ምስ ናቱ ረብሓታትን ናቱ ጉዳያትን ተኣሳሲሩ ምስ ኢሳያስን ሰዓብቱን እቲኦም ካልኦት ኣነ ተሓጒሱ ይነብር ዘሎ ካድር ኣሎ ብኤርትራ ኢለ ኣይሓስብን፣ ሓቂ ምዝራብ። ግን እቲ ፀገም ንፁላት ስለ ዝኾኑ እዩ። የለን እቲ ኮኔክሽንስ። ኣዝዩ ብናይ ፀጥታ ኣዝዩ ቨሪ ኮንትሮልድ ስለ ዝኾነ እቲ ሃገር ናቶም ከም መርገፂ ከንፀባርቕ ዝኽእል ስጉምትታት ኣይረኣየካን። ኣነ ካብቲ ውዳነታት ዝተበገሰ እዩ እምበር ኩሉ ሰብ ኣብ ውሽጡ ሰብ ከም ዝሓመመ እዚኣ ፍልጥቲ። ሕጂ ኣነ ከዕልሎ እየ ደልየ፣ ንሱ ከማን ከዕልለኒ እዩ ደልዩ። ምክንያቱ ኣዝዩ ናፅነት ስለ ዝሰምዖ፣ ግን እቲ መስመር ሕማቕ ነይሩ፣ ተቋፂርና ስጋብ ሎሚ ኣይደወለለይን። ግን ኣነ ከም መዐቀኒ ክወስዶ ድሕር ኮይነስ ናቱ ጉዳይ እየ ዝወስድ። ስለዚስ ኩሉ ትፅቢቶም እስኪ ሲሪየስ ዝኾነ ዓይነት ምንቅስቃስ ይኹን። ኣነ ምክንያቱ ዝኸሰብዎ የብለን፣ ከሲሮም፣ ኩሉ ሰብ እኮ ከሲሩ። ኣነ መፂኦም ክፀርፉ ከለዉ ንህዝባዊ ግንባር፣ ህዝባዊ ግንባር ከም ዝኾነ ፖለቲካዊ ውድብ ናታ ቁኑዕ ነገራት ኣሎ፣ ሕማቕ ነገራት ኣሎ። ግን ክፈርድ ተኾንኩስ ኦብጀክቲቭሊ ክፈርድ ኣለኒ። ግን ኣለዉ ሰባት ስዲ ሱ ኢሎም ሻዕብያ ቀተልቲ ሓረድቲ ገለመታት ከምኡ ኢሎም ዝገልፅዋ ኣነ ንብሓቂ ይስምዓኒ፣ ይስምዓኒ። ምስቲ ኩሉ ፍልጠተይ ብዛዕባ እንታይ ጉድለት ከም ዝነበረ፣ ንሕና ንገዛእ ርእስና ሲ ኣብ ሓደ ሓደ ነገራት ሲ ፈጢርናዮ ነዚ ኩነታት። ናፃ ክንከውን ኣይንኽእል ኢና። ካብ ሰማይ ዝነጠበ ዓይነት ስርዓት ኣይኮነን እዚ። ኣለና ንሕና ሓንቲ ጡብ ሰለስተ ጡብ ሲ ነዲቕና ኢና ኢልካስ ትዛረብ ኢኻ። ኣነ ብከምኡ ዓይነት ዝፀርፎ ነቲ ህዝባዊ ግንባር ናይ ብሓቂ ትሕመኒ እቲያ ነገር። ምክንያቱ ኣሽሓት ዘለዉ ዝነበሩ ቁኑዓት ስዉኣት ምእንቲ እቲ ሃገር ምእንቲ እቲ ህዝቢ ብቅንዕና ብዝለዓለ ሃገራውነት ነብሶም ከም ዝወፈዩ ስለ ዝዝክርን ስለ ዝፈልጥን እዩ። ንሕና እንታይ እዩ ጠፊኡና ዘሎ መስለካ? ንሕና ጠፊኡና ዘሎ ከመይ ጌርና ኦብጀክቲቭሊ ንርኣዮ እቲ ታሪክ፣ እዚ ሓደ ጉዳይ እዩ። ክልተ፣ ሃገር ክበሃል ከሎ ኦፍኮርስ ሞዛይክ ዝኾነ ቃውማ ክህልዎ ይኽእል እዩ። ኢትዮጵያ፣ ኤርትራ፣ ንረሳ ሱዳን፣ ሱዳን ካባና ይኸውን ኩነታቶም። ንሕናስ ከመይ ጌርና እቲ ሃገራውነት ሲ ኣብ ውሽጢ እቲ እንታይ ሽሙ ምስዚ ኩሉ ዝኸፈልና ከነስፍሮ ዘይምኽኣልና ስንፍና ናትና እዩ። ኣብ መወዳእታ ክትሪኦ ከለካ እቲ ኣካይዳ ኣብ ውሽጢ 17 ዓመት ዝተፈጠረ ነገራት ሲ ኩሉ ክንሽክሞ ነቲ ዲክታቶርያዊ ስርዓት ጉጉያት ኢና። ምክንያቱ ገለ እጃም ካብኡ እቲ ህዝቢ እውን ይሽከሞ እዩ። ንሕና እውን ንሽከም ኢና። ነፍሲ ወከፍና ሎሚ መፂና ንሕና ንካልኦት ንክንፈርድ ቁኑዕ ኮይኑ ይረኣየንን። ንሕናስ እንታይ እዩ እቲ ጌጋ ናትና? ሕጂ ፓርት ካብቲ ፕሮብለም ሓድነት ናይቲ ህዝቢ እዩ። እዚ ኩሉ ዝዕንድርሉ ዘለዉ በዓል ኢሳያስን ሰዓብቱን ሲ ነቲ ህዝብስ ኣዝዩ ፋሕፋሕ ስለ ዘበልዎ እዮም እምበር ኣየን ዓይነት ሓንጎልን ዋላ ክእለትን ሃልዮም ኣብ መወዳእታ ከም ለመንቲ እዮም ዝኸዱ ዘለዉ። ጅዳ ዶ፣ ሪያድ ዶ፣ ኣቡዳቢ ዶ፣ መዓት ሕካያታት ኣሎ ክንዛረበሉ ንኽእል። እብን ዋላ ደሞዝ ናይ መንግስቲ ሲ ንሶም ከም ዝኸፍልዎ እኳ እዩ ኣብ መብፃዕታት ኣትዩ እቲ ነገር። That means ነብስኻ ሸጥካያ to the end ከም ዘይኸፈልካ፣ ጀጋኑ ከም ዘይተሰውእሉ ሃገር፣ እሞ እቲ ህዝቢ ምስኪን። ኣነ ክነፃፅሮ ከለኹ ምስ ህዝቢ የመን ሲ ሰማይን መሬትን። ምክንያቱ እንታይ ኣነስ ንሕናስ ብምንታይ ኢና ዓቢና? ንግሆ ክትቆርስ ከለኻ ሻሂን ባንን። ኣብዚ ዓዲ ኣነ ስጋብ ሎሚ ኣይረኣኹን ሻሂን ባንን ዝቆርስ። ናይ ግድን ፉል ክህሉ ኣለዎ። ከም ህዝቢ ኤርትራ ዝተጨከነ ህዝቢ ኣይረኣኹን ኣነ ኣብ ህይወተይ። ይሰምዕ ይኸውን ብዙሕ። ስለዚ ሲ ዜራ ዜራ እቲኣ ነገር ኣብ ርእስና እያ ትወርድ። ናትና ሓላፍነት ክንፈልጥ ኣለና ከም ህዝቢ፣ ከም ውልቀ ሰባት እምበር ኣዝዩ እቲኦም ሰላም ደምፅኡ ወይ ንሶም እዮም እቶም ሰላም ደምፅኡ፣ ንሶም እዮም ዝኣወጅዋ እቲኣ ውግእ። ኣብ መወዳእታ እቲኣ ምክንያት ናይቲ ውግእ ከማ ኣይመለሽዋን ስጋብ ሎሚ፣ ግን ሰላም ገይሮም። ኩሉ ጆክ። ስለዚ መብፃዕታይ ነብስና ንርኣይ፣ ነብስና ንገምግም፣ ታሪክና ንፍለጥ። This very important። ፊውቸር ንሓስብ ትኾና። እዚ እዋናዊ እዩ ኣጋጢሙ ዘሎ። እዚ መደበር ሂብካ ኣብ ዓሰብ ነፈርቲ ኣፓቺ፣ እዚአን ሓደሽቲ ቴክኖሎጂ ነፈርቲ ኸላስ ሓይልካ። ሎሚ እቲኦም ዝሰደዱ ንገዛእ ርእሶም ብእዝኖም ወጢጦም ከብፅሖም እዮም ቤት ፍርዲ። ጉዳይ ተላዒሉ ዘሎ ጉድ ክንርኢ ኢና ኣብዚ ዓለም እዚ ጉድ። ስለዚ እዚኦም ዳሕራይ መን የድሕኖም? ንሕና ናይ ገዛእ ርእስና ከም ህዝቢ ናትና መሰል፣ ናትና ህወት፣ ናትና ኣተሓሳስባ፣ ናትና ንቕሓት ንስራዕ። ሃለውለው ከይበልና እስላማይ፣ ክስታናይ፣ ገለመለ፣ ብሄረ ገለ፣ ብሄረ ገለ። እዚኦም ዝሞቱ መሳኪን ነዚ ግን ነገር ሓሲቦሞ ይፈልጡን። ብጀካ እቲኣ ሃገር ባሕርናን ጎቦታትናን መሬትናን ኢሎም ዝተሰውኡ ኣሽሓት ኣሽሓት ማእለያ የብላን። 60,000 ይብል እዚ ስርዓት። ኣነ ዝፈልጦም ልዕሊ 60,000፣ ኣነ ዝፈልጦም፣ ዘይፈልጦም ብዙሓት ኣለዉ ከዓ። ግደፎ ዳሕራይ ዝመፀ እዚ ናይ ዶባት ዶ ናይ ገለመታት ዶ። መንእሰይ ናይ ኤርትራ እኳ ሳክት ከንቱ እዩ ጠፊኡ። ከንቱ። ኣብ መወዳእታ ወዱ ምፅኢና ከዓ። እንዳ ትሒዞ ፋይል ናይ ወደባት፣ ካልኣይ ፋይል ዝምድና ምስ ኢትዮጵያ። እተን ከበድቲ ከበድቲ ንወዱ ሂብዎ። ሕጂ ሲ ዓጂብ፣ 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 ዓጂብ ታሪክ ናይቲ ሃገር። ደሓን ክፍታሕ እዩ። ምክንያቱ ንሪኣ ኣለና እቲ ኣማት ናይዚ ከባቢ መፂኡ እዩ ከዓ። ጥራይ ንሕናሲ ሰብ ንኹን፣ ሓላፍነትና ንፍለጥ። ወደሓንኩም። ታንኪዩ ክቡር ጋሻና። ግዜ እንተለካ ሓንቲ ወይ ክልተ ሕቶ ዕድል ክብ ወይ በዚኣ ንፋኖ። እስከ ምልክት ሃቡኒ ኣብ ሪጋ ዘለኹም። ኢንሻላ። ደሓን ክንቅፅላ ኢና። ኣብ መንጎ ድሕር ተቋሪፃ፣ ቻው፣ ደሓን ሕደሩ። ኣብ መንጎ ድሕር ተቋረፀት ማለት እዩ። ኦኬ፣ ኢንሼክ ኣለኻ ዶ? ኢንሼክ፣ ፅቡቕ ብባ ኣለኹ እዛ ኒክኔምካ። ኢንሼክ ወላ ኢንሺክ፣ እንተዘየለኻ ኢንክ ዋይልድ ዶክተር እንድሕር ኣለኻ። ኦኬ፣ ዱለት ፈትና። ሰላም፣ ሰላም፣ ሰላም። እስማዕ ኣለኹ ዶ? ሶሪ፣ ደይቡ ድዩ ቅድመይ ዝነበረ? ኣነ ይሰምዓካ ኣለኹ። እዋ፣ እቲ ቅድመይ ዝነበረ ምናልባት ተኣሽሙ ገይረ ይኸውን። እዋ፣ ኦኬ። ኦኬ፣ እሞ፣ ኣነሲ ኮመንት ጥራይ ዘለኒ እምበር ክሓትት ኣይኮንኩን። ምናልባት ከይዕንቅፈኩም ወዲእኹም ኢለ እየ ኢደይ ኣልዒለ ማለት እዩ። እንድሕር ተፈቒዱኒ ክቕጽል ማለት እዩ። እንድሕር ተውርዱኒ ኾንኩም ግን፣ ቴንክ ዩ ኣሕመድ ኣልቀይሲ። ብጣዕሚ ኣገዳሲ ዝኾነ ኣስተምህሮ ነይሩ። ብጣዕሚ ከምቲ ዝበልካዮ ፍራንክ እዩ ነይሩ ከዓ ማለት እዩ። ስለዚ ካብዚ ተጠቒምና ክንከውን ተስፋ እገብር ማለት እዩ። ግን ሕቶ ክንቅጽል ትብሉ ተኾንኩም ዕድል ክበኩም፣ ኣነ ኣብ ኮሜንት እየ ክዛረብ ደልየ ዘለኹ። ኦኬ፣ ቅድም እቲ ናይ ሕቶን መልስን መደብ ዛዚምና ንጋሻና ስታይ ክንገብሮ፣ እንደን ናብ ናይ ርእይቶ መደብ ክንኣቱ። ሕቶ እንድሕር ዘይብልኩም ንጋሻ ከነፋኑ፣ ዱለት እዩ ነይሩ ኣብ ሪጋ ዓንቶይ ፈቲኑ ኣብያቶ፣ ሊዮኒ። ሕቶ እንድሕር ኣለኩም ናይ መጠረሽታ ሕቶታት ደሓር ናብ ርእይቶ ክንኣቱ ኣሕዋት። ኦኬ፣ ሊዮኒ፣ ሕቶ ድዩ ዘለካ ሊዮኒ? ሕቶ ድዩ ዘለኩም? ኣብ ሪጋ ኣለኻ ሊዮኒ እንድሕር ዘይተጋጊ። ያ፣ ኖ። ኦኬ። ሕቶ ክንውድእ እሞ፣ ተኸታተልትና። ሕቶ፣ ኣልፍ፣ ሕቶ ላትካ ኣልፍ። ኖ፣ ኖ፣ እንሽክ ዝበሃል ኣሎ ሪኦ ኣለኹ እሞ ንሱ እንታይ ሪጋ ሒዙ ኣሎ ሪኦ። እንሽክ ዝብል። ይሕዛ የለን፣ እንሽክ ይሕዛ የለን። እንተዘይተጋጌ ይሕዛ የለን። ደሓን ኣላ ድያ ማይክ ናተይ? ኦኬ። እሞ ክቡራት ኣሕዋት፣ ናይ ሕቶ መደብና ኣብዚ ክንዛዝም ኢና። የቐኔልና ክቡር ጋሻና፣ ኣቦና ኣሕመድ ኣልቀይሲ፣ ነዚ ናይ ሎሚ ዝሃብካና ኣገዳሲ ኣስተምህሮን፣ ናይ ተመክሮታት ሓበሬታን፣ ሕጂ እውን ብሽመይን ብሽም ኩሎም ኣመሓደርቲ ገዛናን ተሳተፍቲ ናይ ሩምና ሕድሪ ጀጋኑን ምስጋና የቕርብ። ካልእ ግዜ ከዓ ብከምዚ ዕድል ካልእ ኣርእስቲ ከምኡ ክትመፃና እንዳተማሕፀንኩ፣ ታንኪዩ። ካብዚ ናይ ሎሚ ዝነበረ ዝመፃኻ ዝረሳዕካዮ እንተሎ መልእኽቲ ወይ ከዓ ሕቶታት ንህዝቢ ኤርትራ ንዓኻ ክበካ ዕድል ኣቦና ኣሕመድ ኣልቀይሲ። ናይ መጠረሽታ ቃል ንህዝቢ ኤርትራ ዘለካ መልእኽቲ፣ ኩሉ እውን ብፌስቡክን ካልእን ይከታተል ስለ ዘሎ ማይክ ንዓኻ። ናይ መወዳእታስ ይቐኒየለይ ኩሎም ተሳተፍቲ እንተ ብቐጥታ ኣብ ፓልቶክ ወይ ፌስቡክ፣ ብዝኾነ ዓይነት ኣገባብ፣ ተስፋ ይገብር እቲኣ መልእኽቲ በፂሓ ትኸውን፣ ብዙሕ ነገራት ኣብሪሃ ትኸውን። ኣነ ልዕሊ ሓድነት ህዝቢ ኤርትራ ካልእ ውሕስነት ዘለዎ ንምቅያር ዘሎ ኮይኑ ይስምዓኒ። ንጠንቀቕ፣ ንጠንቀቕ። ንሕና ኢና ክንቅይሮ፣ ሓድነትና እዩ እቲ መሳርሒና። ዝተረፈ ብግዜኡ ይመፅእ። ግን ምቅያር ብረት ስለ ዝሓዝና ገለመታት ዘይኮነ፣ ህዝቢ ሓድነቱ ሓልዩ ብሰላም ዓዱ ከም ዝምለስ፣ ብሰላም እቲ ዝጠፍአ ሕልሚ ከም ዝምለስ ምግባር። እዚኣ ለበዋይ ኣብቲ ካልኣይቲ ንቕፅል እንሻኣላ ኣብ ዝቐረባ ካልእ ኩነታት ተፈጢሩ ኣብ ረብሓ ናይ እቲ ንደልዮ ምቅያር ንክኸውን ተስፋ ይገብር። ወድሓንኩም፣ ድሓን ሕደሩ። ታንኪዩ ኣቦና ኣሕመድ ኣልቀይሲ። ኣብኡ ከለኹ ንእግሪ መገደይ ኣድሜድያ ኔትወርክ ስኒትና.com ከነመስግነኩም ንፈቱ። ነዚ ጎኒ ጎኒ ንገብሮ ዘለና ፃዕርታት ተካይድዎ ዘለኹም፣ ኩሉ ህዝብና እውን ንክሰምዖ ንክከታተሎ ብፌስቡክ ይኹን ብኢንተርኔት እንዳቐነና፣ ናትኩም ስራሕ ጽልዎ። ኣይ ቲንክ ብዙሕ ሰብ እውን ነዚ ሒዝኩሞ ዘለኹም የመስግኖ ኣሎ። ኣይ ቲንክ ንሕና ኣብ ቀጻሊ እውን ዝመፁ ኣጋይሽና ተሓቢሮም ዝያዳ እቲ ሰማዒ ናይ ዝሩም ጥራሕ ኣይኮነን፣ እንታይ ደኣ ኩሉ ተኸታታሊ እውን ስለ ዘሎ ኣብ ግምት ዝኣተው ዓበይቲ ፕሮግራማት ሒዝና ክንቀርብ ነመስግነኩም ኩልኹም ነዚ ስራሕ ምሳና ተካይድዎ ዘለኹም ብዝተፈላለየ መልክዓት ኣብ ሜድያ። ታንኪዩ ኣቦና ቀይሲ፣ የቐኒየልና። ደሓን ሕደሩ። ሽክራን። ደሓን ሕደሩ። مع السلامة. مع السلامة. ቻው። مع السلامة. ቻው። ኣብ ናይ መደብ ርእይቶን ለበዋን ክንኣቱ ኢና። ኣቦና ቀይሲ ተዘለዎ ዕድል ክሰምዕ ክስታ ክንገብር ኢና። ኢንክ ነይሩ ሊዮኒ፣ ናይ ርእይቶ መደብ ኣቲና ኣለና። ዶክተር ነይሩ እውን፣ ኣብ ቀረባ ዘለኹም ክንፈትሓልኩም ሞ ንኾና ክጥዕመልና እዛ ቀይሕ ምልዓልን ምድያብን ክስታይ ከይንኾን። ኦኬ። ኣለና ናፃ። ማይክ ንዓኻ። ያ፣ ያ፣ ያ። ኦኬ፣ ኦኬ። ዋ፣ ብሓደ እሞ ርኢኻ ኣብታ ትኽክል ሰዓት ኢደ ኣልዒለ ማለት እዩ። ኣሕመድ ኣልቀይሲ ከይከደ ከሎ ከመስግኖ ስለ ዝደለኹ እየ። ኣክቹዋሊ እቲ ኣስተምህሮ ብጣዕሚ ፈትየዮ ማለት እዩ። ናይ ብሓቂ ኣገዳሲ ከዓ ነይሩ ባህላይ እየ። ከምቲ ዝበሎ ግሉፅ ዝኾነ በቃ ኔክድ ፋክት ናይ ዘለናዮ ኩነታት ዘቕረበ ኮይኑ ዝሰምዐኒ ማለት እዩ። ኣገዳሲ ከዓ ነይሩ። ሕጂ ምናልባት ከየናሓልኩም መታን ብዙሕ ክትንተን ይከኣል እንድዩ፣ ግን ካብቲ ዘለዓሎ እንታይ እዩ? ኣብዚ ዝሓለፈ 20 ገለን ዓመት ድሕሪ ናፅነት ሲ ዝተገብረ ነገር እንድሕር ኣሎ ሲ ኤርትራ ነብሳ ዘይትኽእል ሃገር ጌርካ ንምቕራባ ዝተኻየደ ቃልሲ እዩ ዝመስል ዝበሎ ማለት እዩ። ነቲ ኣብ ኣርባዕታት ዝነበረ ምጉት ኤርትራ ናፅነት ንኸይትረክብ ነብሳ ትኽእል ዝብሉ ዝነበረ ምጉት ንዕኡ ኣብ ግብሪ ብሓቂ ብግብሪ ንምርኣይ ዝተሰርሐ ኮይኑ ይስማዓካ ማለት እዩ። ምክንያቱ ሲ እቲ መንነት ንባዕሉ እቲ ዝፈጠርናዮ መንነት ብቃልሲ ዝመፀ መንነት ምድኻሙን ምጥፍኡን ብስሩዕ መገዲ ማለት ብመደብ ዝተሃንደሰ ውዲት ምንባሩ ኢኻ ትርኢ ማለት እዩ። እቲ ዝነበረ ትካላት ምህናፅ፣ ምክንያቱ መንነት ሲ ብትካላት እንድሕር ዘይተደገፈ፣ ህዝቢ ብጉዳዩ ብትካላት ኣቢሉ ክገብር እንድሕር ዘይከኣለ፣ ህዝቢ ህዝቢ ክትብሎ ኣይትኽእልን ኢኻ፣ ብቱን እዩ ማለት እዩ። ስለዚ እቲ ቀንዲ ከም መሳርሒ ዝተጠቕሙሉ ሓድነት ህዝቢ ኤርትራ ምብታን እዩ። እቲ ቃልሲ ዝተሃንፀ ሓድነት ንዑ ምብታን እዩ ነይሩ ማለት እዩ። ንዑ ክትብትኖ እንድሕር ኮንካ ከዓኒ ህዝቢ ኤርትራ ኣብ ታራ ዕለታዊ ህይወቱ ከም ዘድህብ ጌርካ ብዛዕባ ሃገራዊ ጉዳይ ከም ዘይሓስብ ምግባር እዩ። ነዚ ንክትገብር ከዓኒ ክተጥምዮ ኣለካ፣ ክተድክዮ ኣለካ፣ ክተሸግሮ ኣለካ። እሱ እዩ ክካየድ ፀኒሑ እዩ። ኣብ መጨረሻ ከዓኒ ኣብ ኤርትራ ኣብዚ ዝሓለፈ 20 ገለን ዓመት ተሃንፀ ትካል የለን፣ ኣካላዊ ትካል እውን የለን። ፋብሪካ በሎ ካልእ በሎ ማለት እዩ። እቲ ንሕብረተሰብ ዘመሓድር ትካል ከዓ የለን ማለት እዩ። እቲ ኢንስቲቱሽን ንብሎ ማለት እዩ። ብዓብዩ እቲ ህንፃ ሕጊ ዝበሃል ኮንስቲቱሽን ዘይብሉ ዓዲ፣ ሕጊ ዘይብሉ ንህዝብን መንግስትን ዝዳኒ ዘመሓድር ሕጊ ዘይብሉ ዓዲ። ኤርትራዊ ሲ ኣብዚ ሰዓት እዚ ኣብቲ ሃሎ ሲ ክሓፍረሉ ዝግብኦ ኩነታት እዩ ናይ ብሓቂ ተፈጢሩ ማለት እዩ። እዚ ከዓኒ ዓቕሚ ስለተሰኣነ፣ ድሌት ስለተሰኣነ ብህዝቢ ደረጃ ማለት ዘይኮነ፣ ነቲ ስልጣን ዝሓዘ ኣካል ነዚ ነገር እዚ ንክገብር ብመደብ ስለ ዝሰርሓሉ ማለት እዩ። ብመደብ ሰሪሑ ህዝቢ ንክበታተን ፋሕ ንክብልን እዩ ተገይሩ ማለት እዩ። ሕጂ ብመሰረቱ ከምቲ ዓንተቦ ሓመድ ኣልቀይሲ ዝብሎ ዝነበረ ማለት እዩ። ኣብ ሰላም ግዜ ሲ ሰብ ካብ ሃገር ወፂኡ ክኸይድ ኣይትርእን ኢኻ፣ ኣይትፅበን ኢኻ። እዚ ሕጂ ተጋላቢጦሽ እዩ ንሎጂክ ማለት እዩ። ግን ንሱ ኢኻ ትርኢ ማለት እዩ። እንታይ እዩ እንድሕር ኢልካ ኣብቲ ውሽጢ ዝተፈጥረ ኩነታት እቲ ደፋኢ ማለት እዩ ንህዝቢ ኤርትራ ተጓሕጒሑ ንክወፅእ፣ መንእሰይ ኤርትራ ተጓሕጒሑ ንክወፅእ ኣብዚ 20 ገለን ዓመት ዝተፈጥረ ኩነታት እሱ እዩ ሕጂ። ስለዚ መንእሰይ ዘይብሉ ዓዲ መፃኢ የብሉን። መንእሰይ ሲ ኩሉ ነገር እዩ። ዋላ ነቲ ንብሎ ዘለና ቃልሲ ኣብ ኤርትራ እውን ለውጢ ክመፅእ እንድሕር ደኣ ኮይኑ ታራ መንእሰይ ዓብዪ እዩ ማለት እዩ። ስለዚ ሕጂ እቲ ትካል ዝበሃል ብመሰረቱ ንሱ እዩ ተሃሪሙ። ኢሳያስ ዝገብሮ ነገር እንድሕር ኣሎ ኮይኑ ብትካል ምስራሕ፣ ትካላዊ ኣሰራርሓ፣ ትካላት ንክህልዋ ዘየኽእል ባይታ ፈጢሩ ኣብ ኤርትራ ጭንግርሐን ንክንመፅእ ዝገበረ ምዃኑ ጥራይ ዘይኮነሲ ኣብዚ ሰዓት እዚ ኤርትራ ብምሕደራ ይኹን ብቁጠባ ይኹን ብካልኡ ነብሳ ክትክእል ዘይትኽእል ዓዲ፣ ኤርትራውያን ሃገሮም ምስ ረኸቡ፣ ናፅነት ምስ ረኸቡ ዓዶም ከመሓድሩ ዘይኽእሉ፣ ነብሶም ከመሓድሩ ዘይኽእሉ፣ ህዝቦም ክቕልቡ ዘይኽእሉ እዩ ተባሂሉ ማለት እዩ። በቶም ጎረባብትና ይኹን ዋላ ብካልእ ማለት እዩ። ስለዚ እዚ ከዓ ንባዕሉ ስምብራት ኣለዎ እዩ። እዚ እዩ ሕጂ ዝተፈጥረ ዝበሎ ዝሰማምዓሉ እየ ኣነ ማለት እዩ። እዚ ከዓ ቀሊል ከይመስለኩም ኣሕዋት፣ ንዓና ከም ኤርትራውያን ሓደ ተስፋ ዘቁርፅ፣ ህዝቢ ተስፋ ቆሪፁ ከዓኒ ካብ ቃልሲ ክንዲ ንቃልሲ ዘሐይል ካብ ዓዲ ወፂኡ ኣብ ኤርትራ ኣይኮነን መንበሪ፣ ናብራይ ኣብ ኤርትራ ኣይኮነን፣ ህይወተይ ኣብ ኤርትራ ኣይኮነን ድሕሪ ሕጂ ኢሉ ዓዲ ራሕሪሑ ምኻድ ተስፋ ዘቁርፅ እዚ እዩ መበገሲ እዩ ማለት እዩ። ስለዚ እዚ ሕጂ ነቲ ንገብሮ ቃልሲ ዝተሓላለኸን ዝተናውሐን ዝገብሮ እዩ። እዚ ከዓ ብመደብ ዝተገብረ ንምንታይ ንምብፃሕ እዩ እቲ ቀፂሉ ዝመፀ ማለት እዩ። እንታይ ንሱ ከዓኒ ባይታ ምጥጣሕ እዩ ነይሩ። እንታይ እዩ ድልየቶም? ስለምንታይ እዮም ከምኡ ዝገብሩ ዘለዉ? ብዙሕ ግዜ የጨንቐና ይኸውን። ኢሳያስ ስለምንታይ ከምኡ ዝገብር ዘሎ ንብል ንኸውን ማለት እዩ። ብዙሕ ግዜ ተዘሪብሉ እዩ ንሱ። እቲ ዝገብሮ ዘሎ ከዓኒ ሕጂ ንሪኦ ኣለና ማለት እዩ። መንነት ናይ ኤርትራ ድሂኽካ ህዝቢ ኤርትራ ምዩእ ከም ዘይብል ጌርካ ኣጃጂኻ ኣብ ኤርትራ ናይ ፋሚሊ መንግስቲ ወይ ከዓ ፋሚሊ ዳይናስቲ ምህናፅ እዩ። ንፍተዎ ንፅላእዮ ንሱ እዩ ከዓ እቲ ባይታ ተፈጢሩ ዘሎ ማለት እዩ። ሕጂ እታ ትፍጠር ዳይናስቲ ብመን እያ ትነብር፣ መን እዩ ዝከላኸለላ ዝብል ካልእ ካልእ ተንተናታት ክመፅእ ይኽእል እዩ። እቲ ሕጂ ተፈጢሩ ዘሎ ግን ንሱ እዩ ማለት እዩ። ሕጂ እቲ ናይ ውሽጢ ዓቕሚ ተዳኺሙ ሰባት ምዩቕ ኣብ ዘይብልሉ ደረጃ ተበፂሑ ሕጂ እቲ ትገብሮ ትኽእል ነገር ብቐሊሉ ክትገብረሉ ዝኽእል ባይታ እዩ ኢሳያስ ክፈጥር ፀኒሑ ማለት እዩ። ስለዚ እቲ ነዚ ክንምልስ እንድሕር ደኣ ኮይንና እቲ ዝተገብረ ቃልሲ ትርኣስ ክንገብር ክንክእል ኣለና። ህዝቢ ኤርትራ ናፅነት ክረክብ ከሎ ከመይ ገይሩ እዩ ረኺቡ ዝብል ሕቶ ካብኡ ካብቲ ተመክሮቲ ክንመሃር ክንክእል ኣለና። ብሓደ ስለ ዝተቃለሰ፣ ሓድነት ስለ ንኩሉ ንናፅነት ስለ ዝወፈረ፣ ኩሉ ዓቕሙ ክገብር ስለ ዝኸኣለ ጥራይ እዩ ማለት እዩ። ስለዚ ሕጂ ነዚ ሕጂ ብድሆ ገጢሙና ዘሎ ክንፈትሕ እንድሕር ደኣ ኮይና ከዓኒ ከምኡ ኢና ክንገብር ዘለና። ስለዚ ከምቲ ኣሕመድ ኣልቀይሲ ዝበሎ ሓድነት ናይ ህዝቢ ኣገዳሲ እዩ። ስለዚ ከመይ ጌርና ኢና ህዝቢ ኤርትራ ኣብ ሓደ ጠሚርና ነዚ ሕጂ ገጢምዎ ዘሎ ብድሆ ንክገጥሞን ንዕኡ መልሲ ንክህበሉ ዘኽእሎ ባይታ ከመይ ጌርና ኢና ንፈጥር ኢልና ኢና ክንሓስብ ዘለና። እዚ ክንሓስብ እንድሕር ደኣ ኮይና ከዓ ካብ ነብስና ኢና ክንጅምር ዘለና። ኣነ እንታይ ክገብር ይኽእል ኢኻ ትብል ማለት እዩ። ንስኻ ትገብሮ ነገር እንድሕር ትገብር ክኢልካ ከዓ ምስ ከማኻ ዝኣመሰሉ ኮንካ ክትሰርሕ ትኽእል ኢኻ። ስለዚ ኣብዚ ሰዓት እዚ ሕጂ ነዚ ክመርሕ ዝኽእል ኣተሓሳስባ፣ መሪሕ ሓሳብ የድሊ ኣሎ ማለት እዩ። ስለዚ ነባር ይኹን ናይ ሕጂ መንእሰይ ይኹን ዓብዪ ኣብዚ ሰዓት እዚ ኤርትራ ዝጠልቦ እንታይ እዩ? መሪሕ ሓሳብ ኣልዒልካ ነዚ መሪሕ ሓሳብ እዚ ኣብ ህዝቢ ከም ዝሰርፅ ጌርካ፣ ህዝቢ ኣብኡ ከም ዝዓስል ጌርካ፣ ንህዝቢ ኤርትራ፣ ቃልሲ ህዝቢ ኤርትራ ክንውድኖ ክንክእል ኣለና ማለት እዩ። ስለዚ ከምቲ ኣሕመድ ኣልቀይሲ ዝበሎ ኢሳያስ ስለ ዝሓየለ ወይ ከዓ ናይ ኢሳያስ ግሩፕ ስለ ዝሓየሎ ዘይኮነሲ ንሕና ስለ ዝደኸምና ኢና። ንሕና ስለ ዝደኸምና፣ ስለ ዝተበተና፣ ዓቕመታትና ክነዋሃድ ስለ ዘይከኣልና፣ ቃልሳና ክነዋሃድ ስለ ዘይከኣልና እዩ ከም ድላይ ሸሸ ዝብለና ዘሎ። ኣብ መንጎና ኣትዩ ናይ ሴኩሪቲ ናይ ተፃናፀንቲ ጌር ፋሕ ዘብለና ንሕና ስለ ዝደኸምና ኢና። ስለዚ እዚ ክንምልሶ እንድሕር ደኣ ኮይና ከዓ ንሕና ነዚ ነቒሕናሉ፣ ነዚ ክንቃለሰሉ ክንክእል ኣለና ዝበሎ ኣብ ቦትኡ እዩ ማለት እዩ። ስለዚ ታራ ናህና ከም ውልቀ ሰባት፣ ታራ ከም ማሕበራት ክርዳእና ክኽእል ኣለዎ። ኩላህና ተራ ኣለና እዩ። ስለዚ እቲ ዘልዓሎ ኣብ ሰውራ ታራ ዝነበሮም ሰባት ኣብዚ ሰዓት እዚ ክፃወትዎ ዝኽእሉ ተራ ኣሎ እዩ ማለት እዩ። ምክንያቱ እንታይ እዩ ንሱ ከዓኒ ሓደ እቲ ዝፀንሐ ክሳብ ሕጂ እንታይ እዩ ኩላህና ገለ ሰባት ክገብሩልና ስለ ንፅበ እቲ ክንገብሮ ዝግባኣና ነገር ኣይንገብርን ኢና። እታ ዓባይ ፀገም ኣብ ህዝቢ ፋሕ ተብል፣ ሓድነት ናይ ህዝቢ ትብትን ንሳ እያ። እንታይ ትገብር? ተወሰኑ ሰባት ንክሰርሑልካ ትፅበ እሞ ንሶም ኣይገበሩን። ሕጂ እንታይ ትኸውን? ኣክንዲ ንስኻ ታራኻ ክትገብር ኢልካ ትብገስ ንካልኦት ትፅበ፣ እቲ ካልእ ካልእ ይፅበ፣ ሕጂ ፋሕ ይብል ማለት እዩ። ድሓር ኣብ መንጎኻ ዘይምርዳእ ይፍጠር። በዓል ክስቶ እንዲዮም ዝገብሩ ዘለዉ፣ ክስቶ እዩ ከምዚ ዝገብር ዘሎ፣ ክስቶ እዩ ከምዚ ዝገብር ዘሎ፣ እዚ ማሕበር እዚ እዩ ናብ ምባል ናብ ምንሕድኻ ምውቃስ ትኣቱ ማለት እዩ። ስለዚ እዚ ከም ዘሎ ፈሊጥና ኩላህና ብንፅህና ሓቢርና ክንቃለሰሉ ንኽእል ባይታ ናይ ምፍጣር ታራ ኣለና እዩ። ስለዚ እቲ መንእሰይ እውን ኣብዚ ዓሲሉ ክቃለስ እንድሕር ደኣ ኮይኑ ንሕና እቶም ተመክሮ ዘለና ንበሃል ንባዕልሃና እንተወሓደ እንተወሓደሲ ንግደፎ፣ እንተወሓደ ተወሓደሲ ናይ ሓሳብ ሓድነት፣ ናይ መቃለሲ ባይታ ሓድነት ፈጢርና ኣብኡ ዓሲልና እንድሕር ተቃሊስና ነቲ ካልእ ኣርኣያ ክትከውን ትኽእል ጥራይ ዘይኮነሲ እቲ ሓሳብ እንዳፀዓየ እንዳፀዓየ እንዳተፃበበ ክኸይድ ይኽእል እዩ። ስለዚ ኣብ ናህና ኮምፎርት ዞን ኮፍ ኢልና ስቕ ኢልና ንእሽተይ ጉጅለ ኣጉዶ ሰሪሕና ኣብኣ ኮለል ኣይንበል፣ ትርጉም የብሉን። ኣብ መጨረሻ እታ መርከብ ንኩላህና ሒዛና ዘላ ክትጥሕል እያ፣ ኩላህና ኢና ንጥሕል ማለት እዩ። ስለዚ ኣብ ሓንቲ መርከብ ኮይና ነናህና ኣጉዶ ሰሪሕና ኣብ ነናህና ኣጉዶ ኮለል ክንብል ክንስዕስዕ እንተነበርና ትርጉም የብሉን። ምክንያቱ እታ መርከብ ትጥሕል ኣላ፣ ኩላህና ክንጥሕል ኢና ከዓ ማለት እዩ። ስለዚ እዚ ምዃኑ ክንርዳእ ክንክእል ኣለና። እዚ ምዃኑ እንድሕር ተረዲእና ከዓኒ ነቲ ውሽጣዊ ኩነታት ዘሎ ኣብ ኤርትራ መልሲ ክንህበሉ ንኽእል ኢና። ቃልሲ እኮ ሓድነት እዩ እኮ። እንድሕር ሰብ ብሓባር እንድሕር ደኣ ተቃሊሱ እኮ ኩሉ ከምዚ ሕጂ ኣሕመድ ኣልኪ ዝብሎ ዝነበረ መን እዮም እቲ ብኤርትራ ዘሎ ስርዓት ዝበሃል እኮ በፃብዕ ዝቁፀሩ እዮም፣ 20 ይኾኑን እዮም ዝብሎ ዝነበረ ሓቁ እዩ። ካልእ የለን እኮ፣ ኮለ እኮ ካብዚ ካባይን ካባኹም ንላዕሊ ዝተዳህኹ ሰባት እዮም። እቶም ኣብ ኤርትራ ኣለዉ ዝበሃሉ ዋላ ኣካል ናይቲ መንግስቲ ዝበሃሉ ኣብቲ ሲቪል ሰርቪስ ይኹኑ ኣብቲ ወተሃደር ይኹኑ ኣብቲ ካልእ ዘሎ እኮ ካባና ንላዕሊ ዝተዳህኹ፣ ካባና ንላዕሊ ንፍትሒ ዝፀምኡ፣ ካባና ንላዕሊ ንፍትሒ ዝደልዩ ሓይልታት እኳ እዮም። ስለዚ ነዞም ቁንጣሮ ክንኣሊ እንድሕር ኮይና ከዓኒ ብሽም ናህና ምብታንን ሓድነት ዘይምህላውናን ዝነብሩ ዘሎ ሓድነት ንባዕላ እታ ሓድነት ትብል ናይ ቃልሲ ሓድነት ንባዕላ እታ ሓድነት ትብል እንድሕር ተፈጢራ ምፍጣራ ጥራይ ምፍጣራ ጥራይሲ ዝፈጥሮ ዳይናሚክስ ኣሎ። ምክንያቱ ትፅቢት እዩ ኩሉ። እንድሕር እቲ ትፅቢት ዓብዩ ሓድነት እንድሕር ተፈጢሩ እዚ ቃልሲ እዚ ክዕወት ይኽእል እዩ ዝብል ትፅቢት እዩ ዝፈጥር። እዚ ትፅቢት እዚ እንድሕር ኣሎ ከዓ ኩሉ እዩ ዝዓስሎ ማለት እዩ። ኩሉ ከዓ ነናቱ ታራ ክፃወት ይኽእል ማለት እዩ። እንድሕር ኢልካ ግን ደዋኒ እዩ ንባዕሉ። እዚ ትርጉም የብሉን፣ እዚ ክዕወት ኣይኽእልን እዩ ዝብል ነታ ንእሽተይ ዋላ ክገብር ዝኽእል ሰብ ተስፋ ተቑርጥ ማለት እያ። ስለዚ ስለዚ ካብዚ ተስፋ ምቑራፅ እዚ ክንወፅእ እንድሕር ኮይና ዋላ እቲ ሓድነት ኣለዎ እዩ፣ ደንበ ተቃውሞ ሓድነት ኣለዎ እዩ ዝብል ስምዒት ከምፅእ ዝኽእል ሓደ ነገር ክንገብር ክንክእል ኣለና ማለት እዩ። ስለዚ ኣብዚ ምፍጣር እዚ ኣብ ከምዚ ዓይነት ሃዋህው ምፍጣር ከዓኒ ናይ ነብሲ ወከፍና ታራ ስለ ዘለና እቲ ሓመድ ቀይሲ ክብሎ ዝወዓለ ኣብ ቦትኡ እዩ፣ ክንርድኦ ኣለና፣ ክንሰምዖ ኣለና፣ እቲ መልእኽቲ ከዓኒ ናብ ህዝብና ክነብፅሖ ኣለና ዝብል እምነት ኣለኒ። እሞኒ ንኣሕመድ ኣልቀይሲ ብጣዕሚ ከመስግኖ ይደሊ። ናይ ብሓቂ ፍራንክ ዝኾነ ማለት እዚ ግሉፅ ዝኾነ ኣስተምህሮ እዩ ነይሩ። ኩላህና በብዓቕምና ከዓ ከምኡ ገብር። ምክንያቱ ሲ ሕጂ ተሓባባሉ ነገር የለን። ማለት ሲ እንታይ ከምታ ዝበልኩ እያ፣ ተሓቢእኻ እታ መርከብ ዝጠሓለት እቲ ምሕባእኻ ትርጉም ኣይህልዎን እዩ ማለት እዩ። ስለዚ ኩላህና ሕሩጭ ዘለዋና ሲ ክነወፊ ክንክእል ኣለና። መርከብ ዝጠሓለት እታ ሕሩጭካ ሒዝካ ተጠሓልካ ትርጉም የብሉን። ዓቕሚ ዘለዎ ኩሉ ኣብ ሰዓት እዚ ነተን ዓቕሙ ከወፊ ክኽእል ኣሎ። ድሕሪ ሃገር እዩ ኩሉ ከዓ፣ ድሕሪ መንነት እዩ። ኣብ ዓለም ክትነብር ትኽእል ኢኻ ከም ሰብ፣ ትርጉም ግን የብሉን። መንነት ዘይብሉ ህይወት እንታይ እሞ ትርጉም ኣለዎ? ካልእ ከሰብ ክትከውን ኣይትኽእልን ኢኻ። ኣብ ኣሜሪካ ይነብር ኣለኹ፣ ኣነ ኣሜሪካዊ ክኸውን ኣይኽእልን እየ። ንፍተዋ ንፀልዓ የሕዋት። ምክንያቱ ክትከውን ኣይትኽእልን ኢኻ። ዘይኸውን ኣይክወንን እዩ ማለት እዩ። ስለዚ ንሕና እቲ መንነትና ይጠፍእ ኣሎ። ንሕና ኣብ ውሑስ ዝኾነ ቦታ ክንህሉ ንኽእል ኢና፣ ብኣካል ሰሪሕና ንነብር ንህሉ ክንከውን ኢና፣ ግን ትርጉም የብሉን። መንነት እንድሕር ጠፊኡ መንነት ህይወት የለ፣ ህይወት ትርጉም እውን የብሉን ማለት እዩ። ስለዚ በዚ ሕጂ ዘይጠቕማ ዓመታት ንነብረን ብአን ክንስስዕ የብልናን። ክንገብሮ ዝግባኣና ከም ወለዶ ተሓተትቲ ምዃንና ፈሊጥና ክንገብሮ ዝግባኣና ነገር ክንገብር ክንክእል ኣለና። እሞኒ እተን ዘለዋና ሕሩጭ ክነወፊ ክንክእል ኣለና። ንበቀሉ ግዜ የለን፣ ዓዲ ትጠፊኣ ዘላ። ከምዚ ውሕጅ እንዳሰሓቐ ዝወስደካ ዝበሃል፣ እንዳሰሓቕና ውሕጅ ወስደና ከም ዘሎ ክርድኣና ክኽእል ኣለዎ። ምክንያቱ ኣብ ውሽጢ ኤርትራ ተፈጢሩ ዘሎ ዳይናሚክስ ረእይዎ። መንእሰይ የለን፣ ሰብ የለን። ሰብ እንድሕር ዘየለ፣ መንእሰይ እንድሕር ዘየለ ክትቃለስ እውን ናይ መቃለሲ ባይታ እኮ እዩ ዝኸልኣካ ዘሎ ማለት እኮ እዩ። ፅባሕ ንግሆ ማን ህዝቢ እንድሕር ደኣ ኮይዳ ንመን ከመሓድር እዩ እሞ ክትብል ትኽእል ኢኻ። ኣብ ዓለም ዝግበር እኮ እዩ። ናይ ዩናይትድ ዓረብ ኤሚሬትስ ዝፍለኩም ነይረ ኖ፣ ካብ 9 ሚልዮን ዝኸውን ህዝቢ ሲ 1.4 ወዲ ዓዲ፣ እቶም 7.8 ዝኾኑ ከባቢ ማለት እዩ ወፃእተኛታት እዮም። ስለዚ ሃገር ሒዞም ከዓ እቶም ደቂ ዓዲ ዝበሃሉ ነዚኦም እንዳፀዓኑ ከመይ ዝነብሩ ትርእዩ ኣለኹም ማለት እዩ። ስለዚ እዞም ኣብ ኤርትራ ዘለዉ በላዕተኛታት ከዓ ከምኡ እዮም ዝሓስቡ። ኣስዋይ ከዓ ሕጂ ወዱ ዘዳሉ ዘሎ ማለት እዩ። ስለዚ ፋይናል ዳይናስቲ ጌርካ ምስ ንኢትዮጵያ ድሌቶም እንዳገበርካ እቲ መንነት ዝበሃል ኣጥፊእኻ እቶም ዓይነት ኩነታት ኣብ ባይታ ፈጢሮም ክኸዱ እዮም ዝደልዩ ዘለዉ። ስለዚ እቲ ዓዲ ትጠፍእ እያ ዘላ፣ እቲ መንነት ጠፊኡ ዘሎ። ስለዚ ከምዚ ውሕጅ እናሰሓቐ ይወስደና ምህላው ክርዳእና ክእል ኣሎ። እቲ ኣብ ባይታ ተፈጢሩ ዘሎ ፖለቲካል ኩነታት ከዓ ናይቲ ከባቢ ማለት እዩ፣ ጂኦፖለቲክስ ከዓ ክርዳእና ክእል ኣሎ። ከምቲ ኣሕመድ ኣልጋይሲ ክብሎ ዝፀንሐ ማለት እዩ። መዓት ካልኦት ሓይልታት ብዛዕባ እቲ ከባቢ የገድሶም እዩ። ምክንያቱ ዝኾነት ዓዲ ሃገራዊ ረብሓ ስለ ዘገድሳ ብዛዕባ ሃገራዊ ረብሓ እዮም ዘገድሶም። ብዛዕባ ፍትሒ እዚ ማለት ከይብሉኒ ዝበሃል ናይ ፅድቂ ዝበሃል ነገር የለን ኣብ ኢንተርናሽናል ሪሌሽንስ። ስለዚ ሲ ህዝቢ ኤርትራ ክጉዳይ፣ ኤርትራ እኮ ክትጉዳይ ዝበሃል ነገር የለን። ስለዚ ንኤርትራ ሕሊፉ ዝህብ እንድሕር ሓይሊ ተረኺቡ እቶም ካልኦት ነዚ ካብዚ ዝጥቀሙ እንድሕር ደኣ ኮይኖም ካብኡ ምግባር ዓዲ ይውዕሉን እዮም ማለት እዩ። ስለዚ ዝገብር ሓይሊ ኣብ ኤርትራ ተፈጢሩ ኣሎ። ስለዚ ያዕ ክበሃል እንተዘይክኢሉ ነዚ ኩነታት እዚ ክልወጥ እንድሕር ተዘይከኣኢሉ ከምኡ እዩ ክኸውን ማለት እዩ። ስለዚ ኣብ ባይታ ዝፍጠር ክውንነት ከዓኒ ሓደ ሓደ ግዜ ዘይምለስ ክኸውን ይኽእል እዩ። ኢሪቨርሲብል ዝኾነ ደረጃ ክብፃሕ ይከኣል እዩ። ስለዚ እዚ ኣብ ግምት ክንእቱ ክንክእል ኣለና። ንሕና ኣብዚ ሰዓት እዚ እዚ ጀነሬሽን እዚ ሓደ ነገር ክገብር ተዘይክኢሉ ንሕሰብ ደቅና ዘለዉ ሕጂ ዝወለድናዮም ቆልዑ ምስ ናህና ምስ ኤርትራ ዘለዎ ምትእስሳር ንርኣዮ ማለት እዩ። ንሕና እንድሕር ክንገብሮ ዘይከኣልና ፅባሕ ንጎ ደቅና ክገብርዎ ይኽእሉ ድዮም ክንብል ክንክእል ኣለና። ንሕና እቲ ቃልሲ መንገዲ ትሒዝና እንድሕር ደኣ ዘይከድና ፅባሕ ንጎ እቶም ድሕሬና ዝመፁ ንዕኡ ክገብሩ ይኽእሉ ድዮም ክንብል ክንክእል ኣለና። ስለዚ እዚ ግዜ ዘይህብ ናይ ተርባፅ ኩነታት ምህላው ክርዳእና ክኽእል ኣለዎ። እቲ ናይ ሓይልታት ሪኣላይመንት ኦፍ ፎርስስ ኣብ ሆርን ኦፍ ኣፍሪካ ዝፍጠር ዘሎ ኣብቲ ጂኦፖለቲክስ ክንርድኦ ክንክእል ኣለና ማለት እዩ። ስለዚ እቲ ህዝቢ ኤርትራ ግዳይ ናይዚ ኩሉ እዚ ክኸውን ይኽእል ምዃኑ ኣብ ግምት ክንእቱ ክንክእል ኣለና። ስለዚ ግዜ ዘይህብ ምዃኑ ተረዲእና ኩሉ ተን ዘለዋና ሕሩጭ ኣበርኪድና ሲ ናይ ሓባር ቅጫ ክንስክተሉ ንኽእል፣ ብሓባር ክንቃለሰሉ፣ ብሓባር ክንውጠሉ ንኽእል ባይታ ክንፈጥር ክንክእል ኣለና። ነብሲ ወከፍ ሰብ ከዓኒ ኣብዚ ታራ ከም ዘለዎ እዩ ሓመድ ኣልቀይሲ ክምህረና ውዒሉ እመኒ እቲ ኣስተምህሮ ኣብ ልብና ሕድሮ። ንሓመድ ኣልቀይሲ ከዓኒ ናይ ብሓቂ ከመስግኖ ይደሊ። ዝተረፈ ይቐኒየለይ ፅን ኢልኩም ስለ ዝሰማዕኹምኒ። ራይ፣ ኣነ ኣብ ሪጋ ዘለኹ። ቴንክ ዩ። ድሕሪ ድምፅኻ ሰሚዕናካ ቢዚ ኢኻ ትኸውን። ወል ከምኡ እውን ቴንክ ዩ ጋሻ ቀይሲ። ግን ኣብቲ ርእይቶ ሓፈሻዊ ስእልታት ክትህቡ ፀኒሕኩም። ንሱ እዩ እቲ ዝበሃል ዳርጋ መብዛሕትኡ እኳ ተወሲድካለይ እንታይ ክንገብር ግን እቲ ክግበር ነብስና ስርዓት ብቕዓት ርኢና ኢና። ንሕና ከንታይ ኢና ንገብር ዝበሃላ ግደፍ ውድባት ዝፀንሓ መገድን እውን ንገምግማ። ኣብ እቲ እቲኣ ዝበሃል መገዲ እውን ኣይኮነን ዘሎ። ሃገር ጠፊኣ እንድሕር ንብል ኣለና ኮይና ነቲ ክንሰምዕ፣ ነቲ ክንብል፣ ነቲ ክንብል ኣይኮነን። ታሪክ ናይ ዝሓለፈ ንዕኡ ክንግምግም፣ እዚ እንዲ ነይሩ፣ እዚ እንዲ ነይሩ ክትብል ኣካ እንድሕር ኮይኑ ኣይሰሪኽ ምናፀ ክቡር እዩ። እቲ ካልእ ታሪኻት ተኸቢሩ ዝቐምጥ እዩ። እዚ መንእሰይ ታሪኽ እጃሙ ሕጂ እዩ። ሃገር ትጠፍእ ኣላ ኢልና ነቲ ሓደ ክሪቲሳይዝ ክንገብር ከምዚ ኢሉ ተሓደ ኮይኑ ኣብቲ ኣውራጃ ከይዱ እቲ ዝበሃል እቲ ስርዓት ሓደ መካኒዝም ይኸይድ ኣሎ። ንሕና ከዓ ሓደ መካኒዝም ምስኡ ክንከይድ ክንስዕሮ ይንኽእል ኢና። ንዓና ኣዳናጓይ ባእታ ሰው ምስ ኣበለልካ ንዐን ክትለክም ትውዕል ኣለኻ። ስለዚ ንሕና ናህና ምሕባር እዩ። ታሪክ ንስራሕ መን ኣሎ ይተሓወሶ። ኣብቲ ዝግበር ዘሎ ኣካይዳ ናይቲ ኩነታት ናይቲ ስርዓት መድሓን ነብሱ ኢሉ ዝገበሮ እሱ ስትራቴጂ ይገብር ኣሎ። ንክድሕን እዩ ደዋፅኦ እዩ ዝገብር ዘሎ። እሱ ክኸይድ ኣሎ። ጉያ ጉያ ዝግበር ዘሎ ኣካይዳ እዩ። ናበይ ደረጃ በፅሕ ኣሎ፣ ናበይ ክኸይድ ኣሎ ንሪኢ ኣለና። ነዚ እናረኣና ክስቶ በለ፣ ክስቶ ከም ዝተዛረበ ክትብል ምውዓል ግን ትርጉም ዘለዎ ኣይኮነን። እቲ ኣገዳሲ ዝበሃል ግደፎ፣ እቲ ኣውራጃዊ ዝበሃል ሃገር ዘየለ ኣውራጃውን የላን። ሃይማኖት ሃገር ዘየለ ኣበይ ናይ ሃይማኖት እዩ ክሰርሕ? ትርጉም ዘለዎ ስለ ዘይኮነ ንሕና እቲ ዘድልየና እዋኑ ኩነታቱ ሃገርና ምድሓን እንድሕር ኮይኑ እቲ ክንገብሮ ዝግባአና ኣብ ዝነበረ ይኹን እቲ ሓድነት እዩ ትቐንዲ። ካብዛ ኩላ ክጠቕሳ ፀንሐ ንኩሉ ገዲፉ እቲ ኩሉ ስትራቴጂያዊ ሓድነት እዩ። እተን ውድባት ክኸዶ ዝፀንሓ ብሉፕሪንት ዓምጭቐን ክድርብዮ ኣለዎን። ኣስራሕ ኣይኮነን፣ ኣይሰርሐን ስለ ዝኾነ ጥራሕ። ሓድሽ ብሉፕሪንት ኣንቲ ዝፈጥር ፍልልያት ዘነበሩ ሓንቲ ገዲፍካ ምኻድ እዩ። ኣነ ኣብ ታሪክ ኣብ ጀብሃ ኣይነብርኒ፣ ኣብ ታሪክ ህዝባዊ ግንባር ኣይነብርኒ። ከም ሓድሽ ወለዶ ታሪክ ክሰርሕ ጊደይን ተራይን የኽብሮ እየ፣ ይቕመጥ እዩ። መቐፀልታ ናይ ባሓጎታተይ ቃልሲ እዩ። ካብ ሰይፍን ጉራዴን ናብ ካላሽን ቢኤም እንደኾነ እዩ። ናይ ሃገር ምምፃእ ተኮይኑካ እሱ እዩ። ከም ወለዶ ኩላታ ኣብኡ ታሪክ ዝሰርሐት፣ ናፅነት ደምፀት፣ መስዋእቲ ዝኸፈለት ከማይ መንእሰይ እያ። ድግድግ ትብል ነበረት እያ። ወይ ኣነ ታሪክ ዘይሰርሕ ንክስቶ ክርኢ፣ ንክስቶ ክጥምት፣ ክስቶ ዘይብሉ ትርጉም የብሉን። ክስቶ ተቃላሳይ ዝበሃል ጉዳይ የለን። ኣነ እውን ተቃላሳይ ኣይክለን ስራሕ እስከ። ስለዚ ነዚ ኩሉ ኩነታት ኣጋናዚብና ምኻድ እዩ። እቲ ሓድነት ምግባር እዩ። ግደፎ እቲ ኣውራጃዊ ንዓይ ጸላኤ እዩ። ሃይማኖት ጸላኤ እዩ። ብሰዓት እዚ ትርጉም የብሉን። ነዚ ኩሉ ኩነታት እቲ ኩሉ ሓፈሻዊ ዝኾን ኢደይ ኢድካ ኢልካ እንድሕር ጌርካ ዘይመፅእ ነገራት እቲ ስርዓት ናይ መውኢ ስልጣኑ መርሒ ስልጣኑ ሴፍ ዝገብረሉ ስትራቴጂ ድሕንፅፅ ዘሎ ንክነብር ንክኸይድ ግደፎ ካብኡ ሓሊፉ ናብ ወዱ ክኸይድ ከምኡ ኢሉ ንክነብር ከምቲ ክጠቕሶ ፀንሐ እሱ እዩ። እቶም ኩሎም ዓጢጦም ነዚ ጉዳያት እዚ ክገብሩ እሳቶም እውን መሕወይ ነብሶም እዩ። እታ ካርድ ተሪፋቶም ዘላ ኣብ ጅቦኦም ንሳ እያ። እንታይ ከም ድማ ኣይፈልጡን እዮም። ኣብ ፍርሒ ተወጢሮም ዝኸዱ ዘለዉ ሰባት ነዚ ክገብሩ ነብሶም ክገብሩ ዘይገብርዎ ነገራት። ስለዚ ነዚ ኩሉ ኩነታት እዚ ንሕና ነቲ ክግበር ዘለዎ ሃገር ምድሓን ድሕር ኮይኑ ረብሓታትና እዩ። ሃገርና ናበይ ኢኮኖሚካዊ ኣኔክሴሽን ይገጥማ ኣሎ። እቲ ኩሉ ክጠቕሶ ዶክተር ትካላትና ሃገር እቲ መንእሰይ ከም ዘይሓስብ ኣብ ጥረምረ ኣብ ኣውራጃዊ ኣብ ሃመነታዊ ክስቶ ከም ዝበለ ክስቶ ከም ዝበለ ክትብል ትውዕል። ነዚ ዳኺሙ ጸኒሑ ነዚ እኒኦ ንበሎ ንሕሰብ። ኩሉ ኤርትራዊ ካብ ራስ ቄሳር ስጋዕ ራስ ዱሜራ ዘሎ ሓደ ካብ ምካሕ የለን። ነቲ እንድሕር ርኢና እንድሕር ርኢና ኣብ ሓድነትና ኣጽኒዕና ንኸደሉ መገዲ ሃገርና ምድሓን መገዲ ስለ ዝኾነ ኢደ ኢድካ ኢልካ ንገብረሉ ጉዳያት እዩ። ቀሊል ነገራት ኣብ ውሕዳት ብ10 ብ15 ሰባት ዝግበር ናይ ረብሓ ሰባት ሙሉእ ህዝቢ ኤርትራ 150,000 100 ወፂኡ ዘሎ ሙሉእ መንእሰይ ሃገር ኢሉ ዝሓስብ ዘሎ ነዚኦም ኣብ ምቕያር ላይ ንውዕል ኣለና። ትሕመቕ ነዚ ኩሉ ገንዚብና ተኸድና ዝሓሸ ኮይኑ ማይክ ፍሪ ኢለ ኣለኹ። ድሕረይ ዘሎ ሰብ ተሎ ማይክ ሓዘ።